خات سلام أبسا ما يدم هيوت كن رخب اللس حجزنا يا بير أملاخنا نعلم كل دما نقول سلام نسخة وسلام كورد الله يوفر دحن يتولنا كشو دحن ملسلنا ولدنا يوم كلهم باركة قديس كعبيلنا حميمام زلوا كلهم بصلوا ذكرنا زبلنا أسمعتهم فلتهم زين فلتهم سخاقنا كلهم تفلتهم يخابز زلوا بصحيهم سقايا مقلل حمام مفوس سبارم تسجن حزنان أصاننا زعرفوا من قصة ورسلنا ملاك قدس ميكائيل لي كادما تراد عنا بركة أدينا قدس رنجل مريم كفلنا أب سمايات بربنا سمكاي قدس من قصة تمسا فقد كانت أب سماي كم دمام دريكون نعلت مقبلنا لما هبنا احنا نزبدلنا بدلهم كم زحدقنا لهم بدلنا نعسانا دقلنا كم كفاد احنا النمبر فتناي تأتونا من قصة حيلين كبرن نزل عالمنا تكايما أمين وزت يا مريم نا قدس جبريل ملا سلامتا سلام لك لكم حلنا غدن قليخي بسقاخون دنقليخي عند إجابير صوات قويتا سراوي سلام لك لكم سخكا أنس برغتيخي فركر سغم برغيو أوم لتسقى يا بيهر مساقيو أوفستي دسي بالكي عتيات ناخسر يلنا نفت ودخي يسوس كريستوس منتانا محرات لمن لنا امين يفتح ويسرك جنا املاكنا ودان يسكرسس كانيكا كنا سريات يدم ساسي ابسا ولد لو ركساتي برهان انتم ابي كانت ويدي كنات وران ساير غصنات ببسمكم كن فتانو نتحني يرسينت كلوان سميات جيو مهارن كرسس مل 10 تغلتي جيو مهارن كسوس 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 كمون بنت اجزتنا مريم مهارن كرسس مل 10 تغلتي بأنت أجزئتنا مريم كريستوس بأنت أجزئتنا مريم هرنكسوس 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 إذا سعزيها نبار سقا قويتانا إياس كرسوس مقابرن مفصمتا ساعات معلتن إياه كم ودك أسام سال مسل زخونت كم وداتا قزي عد مسب تقصر ناي مسقانا صحولوت سناي نقر نزقبر لنا يقرب حالي جابي ربون قويتنا أملخنا مدحنا إياس كرسوس نمسكنو لنا سويرنا رودي إناني حليونا نقربنا تقبلنا تماقبنا نتحنا كسعزا سعد زياونا بسحنا أيو حجم وزعد السعلات زيان فصم سلام كحلونا كلن زع جابي رملخنا لمنو لنا وقويتانا جابي كل التحزابون قويتنا أملخنا مدحنا إياس كرسوس لألو كله قبرن انت كله قبرن او اشتغل قبرن نمسكنك كلنا سلا سور كانان زردا خنان زحل خنان نبخاون سلا زقرب كانان تقبل كانان سلا زعوب كانان زتنع خنان كسعزا سعد ياون سلا زبصح خنان نمسكنك كلنا وقويتا يقرب لنا وما فكر سب سلا زن لمنك كلنا كم محرت كاون دللنا نزا قدس على زيان كل زمن وتنان ناخاب فراب بفصم سلامكم فصم هبنا كل قناعتن كل مكران حبون نقولن زخونه كل قبر سيطانن مخرخو فاسباتن من لعل صلان وقويتا كبيرح كاب كله حزب خاونار كاب زريا قدوس بتازونار زطعمن زحيشن أزلنا تمنن كربيتن كل حيل سلام كرجع سلطان زحب كنا نسخاهم كاب كل خف أدحنا نبالها النمبر نفتنا يتأتون حد ودخا ويتنا أملخنا مدحنا يسكر سس من تفر سبيل بز جبر محرات نقرتان نسخا معر محوم زغنا منفس قدسن سجانا صنعتم بوزل كلام من كل سعن نزل علم علم أمين نين الصحة مزمر 51 وأملاك كم سالخا محرني كم تعبير راغا أبساي دمسس كبا أبساي تصبيك حسبني كب حتى يناصرني أنا أبساي فلت اللغمو حتى كل جزيب كلمة أيو بزربا خاص صادق فردخان سوان كاتر كبسي أنا نأخذ راي بدلكم أبكر ميخا أكاي جبركو نوب أبسا تولدكو نيكا أبحاتي أتنستني نون حق أوشتي قاتلوليو أبحو أنت محرني من تغصر سوسم عزازريني كبرر كصعدو صبني تزقت كتقينا عصمت حقوسات باتان حقوس ناس معني كتقاب حاتياتي كولو نبزل أبساي وندمسسو وأملاق صوري اللي بفطر اللي صنع منفس كاويش تحدث كابقت كاي دربيني حقوس مدحان كامل سلي فقدنيا منفس وندقفني مقد خان مفرس قمرم إيه حتى أنا بخاكم لسيم وأملاق مدحاني كابعداد ما نقفني لسانين صدق حالل كتب له يا ويتا افي مسغانا خنغرس خنا فري كفت مسوات بهب لكاني تزيكون اسم قرب كل كانره مسوات مرارايت بغوني خمو مسوات املاخ سور منفسي واملاخ نسورن قطقط لبايت نقوني خا نصيم صغخا سناي غبرلا مكاتيات يرسالم نددا شعب مسوات صدقي بزحر مسواتي بملء مسوات بهكب لك ايو شو ام مسوي خا ارحق قرب لك ايوم حل لويا صلوت غزي دقاس كرسون غسين املاخين مسغانا قربلو حاتياتي كحد قليك المنو مزمور داوود مبل 230
حاونا دكتور تسقاب مزمور داويد مبل 131 حاونا ممر تقلو مزمور داويد مبل 132 ماما بري مزمور داويد مبل 133 أنا ختصليايه مزمور داويد مبل 134 ممهر سارة مزمور داويد مبل 137 ماما رزنت مزمور داويد مبل 138 ممهر تمنيت ماما إلسا مزمور داويد 141 141 in English. الله أنا دياكم سير كان لها ولا كان ممهر تمنيت اه دونجيات بتصحكو خينا أمبر 138 نعخيلك إيش دونجيا بيلات كلات أوديو الشيء أبونا أبوي ملأك السلام مزمور داويد مبل 240 كلتن حاونا ممر تقلو مزمور داويد مبل 240 شدشتن حاونا دكتور تسقاب مزمور داويد مبل 240 شوعتن ماما بري مزمور داويد مبل 240 شمونتن عاويل كتصلي لنا ماما بري سمعنا تعليقي اللي حسب الله ديكون ودك عاويل تنبب لنا هذا تنببه 240 شمنتن هو قلت لي هذا أب سكرين هذا الله ده هذا أنا تيون تبغى إيش هذا 240 شمنتن فطرت كل እግዚአብሔር يمسكن هالليلويا እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ ብዘለኹም ሰራዊት አመስግንዎ ኣትን ፀሓይን ወርሕን አመስግንዎ ኣቱም ብርሃት ከዋክብቲ አመስግንዎ ኣቱም ናይ ሰማያት ሰማያት ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር አመስግንዎ ንዘኣለዓለም ዓለም ኣቆሞም ዘይሓልፍ ሕጊ ሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕሪ ማዕሙቕ ኩልኩም ኣቱም ሓውን በረድን ኣሳሓይታን ግመን ቃሉ እተስልጥ ህቦብላን ኣቱም ኣኽራን ኮረቢት ኩልኩም ፈረይቲ ኣእዋም ንፅሕድታትን ኩልኩም ኣራዊትን ኩላትኩም እንስሳ ለመም እትብል ነፈርቲ ኣዕዋፍ ነገስታት ምድሪ ኩላትኩም ኣህዛብ መሳፍንትን ኩላትኩም ፈረቲ ምድርን ኣጉባዝን ጎራዙትን ዓበይትን ምስ ንኣሽቱ ስሙ በይኑ ልዑል ይኹን ግርማኡ ኣብ ልዕሊ ሰማይ ምድሪ እዩ እሞ ንስም እግዚአብሔር መስግንዎ ንህዝቡ ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቀርቦ ህዝቢ የመስግኑ ኣሎ ሃሌሉያ ሃሌሉያ አሜን ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 15 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝፃድቕ ንኣምላኽ ዝፈርሕ ንፅናዕ እስራኤል ንፅበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እናበለ ባረኾ ወጎይታይ ነቲ ናዛብ ምግላፅ ብርሃን ንህዝብካ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ እንታይ ካብ ራእያስ ሕጂ ከምቲ ዘረባኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴራ ኣቦኻን መንፈስ ቅዱስን ለምን ኩሉ ሰዓን ንሰግደልካ ኣሎና ኣሜን አሜን መምህር ሳራ ካብ ክፍልታት ጸሎት እንሆ ኣብ ቅድሚ ትኹን ኣፈራዲ ክቆም ተዳልየ ኣለኹ الرايد فنسي
እነሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኩነኔን ንፍርድን ብቑዕ ስለ ዝኾነ በብዝሒ ሓጢኣተይ ርዕድን እንቅጥቅጥን ኣለኹ። ግን ከ ነፍሰየ ጌና ኣብ መሬት ተነብሪ ካብ ሃለኹስ ተነስሒ። ምክንያቱ መሬት ኣብ መቃብር ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን፣ ኣብ ገሃነሙን ዘመስግኖ የልቦን እሞ ካብ ድቃስ ትሕኪት ተንሲእኺ ናብ መድህንኪ ብንስሓ ኦ ኣምላኸይ መሓረንን ኣድህነንን እናበልኪ ተማሕፀኒ። ስብሓት ለኣብ ወወልድ ወመንፈስ ቅዱስ ኣሜን። ኣሜን። ማማረ ዘነት መዋዕል ሰብ ዘይውዳእ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውን ሲ ነፍሰየ ንፁር ዝኾነ ምክንያት መሃለወክ ነይሩ። ግን ከ እቲ ፅዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ ትትህብዮ መልሲ? ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ ስንብድ፣ ነቲ ዘለኣለማዊ ፍርድኻ እንብርካኽ፣ በቲ መለኮታዊ ነፀብራቃዊ ብርሃንካ እንቅጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ ዘይጉዱስ ዝኾንኩ ነቲ ተቐባል ቀረፅ ኣብነት ብምውሳድ ኣብ ልበይ እንዳወቃዕኩ ኦ ኣምላኽ ኣነ ገበነኛ እየ እሞ ይቕረበለለ ይብል ኣለኹ። ይዘኒ ወዘልፈኒ ወለዓለም ዓለም ኣሜን። ኣሜን። ትምኒት ንጽሕቲ ድንግል ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤት ክዘርግሒ ነታ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሓመምቲ ነፍሰይ ብኸንቱነት ኣዝዩ ሃልዋታ ጠፊእዋ ኣሎ እሞ ናብ ጸሎትን መነቓሕን ኣበግስ እያ። ምክንያቱ ንስኺ ከኣሊትን ምሕረት እትልምና ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ። ኣሜን። ስለዝሃበን ዕድል የመስግን ኣገልግሎት ካብ ታሪኻሕም ኣሜን። ኣቡና ዶክተር ጽጋብ ኦ ጎይታ በዛሬት እዚኣ ንዓሞ ብዚ ሓጢኣት ክንሓድር ሓለወና። ወጎይታ በዛሬት እዚኣ ንዓሞ ብዘይ ሓጢኣት ክንሓድር ሓለወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ፣ በረኻትካ ኣዝዩ ብዙሕ እዩ። ቅዱስ ስምካ ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ዕንቲ ኩሉ ንኣኻ ይፅበያ ኣለዋ። ንስኻ ከዓ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን ኦ ተስፋ ኩላዊ ወሰናት ምድሪ ስምዓና። ኦ ጎይታ ንስኻ ኢኻ ካብ ዝዓለት ንዘለኣለም ዘድሕነናን ተዕቅበናን። ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ። ኦ ጎይታ ብሩኽ ኢኻ እሞ ፍርድኻ ኢኻ እሞ ክብረኻ ኣብርኻለይ። ኦ ጎይታ ምሕረትካ ንዘለኣለም ይንበር። ኦ ጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ ማዕቆበይ ስለ ዝኾንካ ኣይትንፀገኒ። ኦ ጎይታ ንዓኻ በዲለየ እሞ መሓረንን ነፍሰይ ኣድሕናን እናበልኩ ይፅሊ ኣለኹ። ኦ ጎይታ ኣባኻ ተወኪል ኣለኹ እሞ ኣድሕነኒ። ፍቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ሂወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ ክብርኻ ከዓ ናብ መዓት ልቢ ትምፃእ። ጸጋን በረኸትን ምስጋናን ሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሳዕን ዘለኣለም ዓለም ኣሜን። ኦ ልዑል ጎይታ ብኣኻ ምእማንን ስምካ ምዝማርን ሰናይ እሞ ምሕረትካ ኣብ ዘፅባሕ ሓቅነትካ ድማ ለይቲ ለይቲ የዘንቱ። ኣሜን ኣሜን። ኣቡና መምህር ተክሉ ቅዱስ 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 እግዚአብሔር ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀየ ኣብ ልዕሊ ዕፀ መስቀል ምእንተና ዝተሰቕለ መሓረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ዝተንስአ ብምስጋና ናብ ሰማይ ዝዓረገ
ኣብ የማን ኣቦኡ ዝተቐመጠ ንሕያዋንን ንሙታንን ክፈርድከም ብሓድሽ ክመጽእ ጌታ መሓረና። ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ሎምን ኩሉ ሰዓን ዘለዓለም ዓለም ይኹን ኣሚን። አሜን። ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና። ኦ ጎይታ ኃጢአትና ሓደገልና፣ ኦ ጎይታ በደልና ይጸብጥበልና፣ ኦ ጎይታ አበሳና ይቅረበለና፣ ኦ ጎይታ ንሕማት ካብ ፀሓየሞ ምእንቲ ትቅዱስም ካልካ ፈውሶም፣ ኦ ጎይታ ነቶም ዝመቱ ቦታትና ነዴታትና ንሕዋትና ንሓትናን ከዓ ነብሰ ማዕርፍ ኦ ካብ ሓጢአት ንዝኾንካ ጎይታ መሐረና፣ ኦ ካብ ሓጢአት ንዝኾንካ ጎይታ ድርአና ልማናና ከዓ ተቀበለልና። ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ እሜን። ኦ ጎይታ መሐረና፣ ኦ ጎይታ መሐረና፣ ኦ ጎይታ ባርኸና፣ ኦ ጎይታ ብዓት ግበረና። ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን። ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንእውሳና እንደገልና ካብ ክፉእ ድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክለኹ ብሕልና ከደንገል ኢኸ ብስጋኹን ደንገል ኢኻ ደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦም ተጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ሓጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ማማ ብረይ ምስጋና ንቅድስት ድንግል ማርያም። እረይ ዲያቆን ወደይ ምስጋና ንቅድስት ድንግል ማርያም። ኦ ምልእተይ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢአትና ክሓድገልና ናብ ፍቁር ወድኺ ጸሎትና ኣርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽ ዝወለድክልና ቅድስቲ ድንግል ሰላም ንብለኪ። ንሓጢአት ነፍስና ሓዲጉ ክምሕረና ናብ ጎይታና ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ ኣማኒት ኣማላዲት ድንግል ኣማላዲት ናይ ወድኺ ኢየሱስ ክርስቶስ ብሕድገት ሓጢአት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኒኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርና። ኣሜን ኣሜን። መምህር ሳራ መእተዊ ጸሎት ሃይማኖት። ራይ ዲያቆን ወደይ ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ ኣምላክ ብእግዚአብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልዲ ኣብ ዋህዱን ንኣምን። ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘክኡ ግና ኣብ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ምድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሃመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሞታት ተፈልዩ ተንስአ፣ ብክብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንሕያዋንን ንሙታንን ክፈርድ ብክብሪ ክመጽእ እዩ። ንመንግስቲ እውን መወዳእታ የብሉን። ጎይታን መህወይን ብዝኾነ ካብ ኣብ ብዝሰረፀ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተናገረ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሃንቲ ቅድስቲ ቤተ ክርስቲያን ንኣምን። ሓጢአት ንምስትስራይ ብሃንቲ ጥምቀት እውን ንኣምን። ትንሣኤ ሙታን ንዘለዓለም ዝመጽእ ህይወት እውን ተስፋ ንገብር። ወጎይታ ጸሎት ካብትና እልልታ መእተዊ ጸሎት ሃይማኖት ተመሊስክ ክትብልያ ይኽቕሬታ። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላክ መድሕን ዓለም ስለ ዝወደልክልናን መጺኡኻ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም፣ ንሰማዕታት ተኽሊሎም፣ ንጻድቃን እልልቶኦም፣ ንቤተ ክርስቲያን ጽንዓት፣ ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን።
أوغويتا محارنا أوغويتا محارنا أوغويتا بارخنا آمين ኦ ጎይታ ጸሎትና ሰሚዕኻ ኃጢአትና ሓደገልና ክርያ ላይሶን ክርያ ላይሶን ክርያ ላይሶን ትራላይሶን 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 ክርያ ላይሶን ክርያ ላይሶን ክርያ ላይሶን ትራላይሶን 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 ክርያ ላይሶን ክርያ ላይሶን ክርያ ላይሶን ትራላይሶን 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 ክርያ ላይሶን ክርያ ላይሶን ክርያ ላይሶን ትራላይሶን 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 ክርያ ላይሶን ክርያ ላይሶን ክርያ ላይሶን ትራላይሶን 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 ክርያ ላይሶን ክርያ ላይሶን ክርያ ላይሶን ትራላይሶን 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 ክርያ ላይሶን ክርያ ላይሶን ክርያ ላይሶን ትራላይሶን ትራላይሶን ክርያ ላይሶን ክርያ ላይሶን ክርያ ላይሶን ትራላይሶን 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 ክርያ ላይሶን ክርያ ላይሶን ክርያ ላይሶን ትራላይሶን ትራላይሶን ክርያ ላይሶን ክርያ ላይሶን ክርያ ላይሶን ትራላይሶን ክርያ ላይሶን ክርያ ላይሶን ክርያ ላይሶን ትራላይሶን ትራላይሶን ክርያ ላይሶን ክርያ ላይሶን ክርያ ላይሶን ትራላይሶን ክርያ ላይሶን ክርያ ላይሶን ክርያ ላይሶን ትራላይሶን ክርያ ላይሶን ክርያ ላይሶን ትራላይሶን ትራላይሶን ክርያ ላይሶን ክርያ ላይሶን ትራላይሶን ትራላይሶን ማማረዘነት ቅዱስ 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 ሶሪ ካልእ ሰባት ኣኪድ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙሉኣት እየን ወንኩሉ ትመልኽ እግዚአብሔር ኣቦን ሓረና በጎይታ ሰራዊት ኣምላኽ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቅናን ብዘይካ ካረዳ ይብልናን ኦ ኣምላኽ ኣባና ሕደር ንበደልና ይቕሬታን ምሕረትን ግበረልና እቲ ብድልየትን ብዘይድልየትን ዝገበርናዮ እቲ ብፍላጥን ብዘይፍላጥን ዝሰርሕናዮ ስውርን ጉሁድን ዝኾነ ሓጢኣትና ምእንቲ እቲ ኣብ ልዕልና ስም ቅዱስ ስምካ ኢልካ ወጌታ ይቕረበለልና ወጌታ ከምሕረትካ ደንበር ከም በደልና ክትተባርና ይኹን ኣሜን በከመ ምሕረትከ አምላክነ ዋኮበከ ማበሳነ በከመ ምሕረትከ አምላክነ ወአኮበከመ አበሳነ በከመ ምሕረትከ አምላክነ ወአኮበከመ አበሳነ ጎይታ ቡቕዓት ግበረና ምስጋና ከምዚ ኢልና ክንፅሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እምታ ብሰማይ ከምኡ ድማ ምድሪ ይኹን ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣምሳናን ደገልና ካብ ክፉእ ድሕነና እምበረ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እቲ ኣብ ቅድሚኻ ብተግባርኹም ብቓል ብኩሉ ዋሳትና ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሑርን መፍቀር ሰብን ስለ ዝኾንካ ምእንቲ ትቅዱስም ካልካ ተዓርቐና ንሕደገልናን ብኣምላኽ ብሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክ ካላእኸልና ብፀጋን ብርህራህን እቲ መፍቀር ሰብ ዝኾነ ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ዋሂብዎት መንፈስ ቅዱስን ምስጋና ይግባአካ ሕጂ ንዘለኣለም ኣለምን ኣሜን ነብሲ ወከፍ ሰዓት ዝፅለ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና
وعم نفس وكف ساعتين جزين أبسماينا مدرن خبرت سجلك كرسوس من عملخنا بعلنا ويع تقص مزح مراتن بسنة ملاخ روحن نتمعنا زقدامهم حتى تنياتات تمحر نحات بن السحات مليس بهوات كنبرنبر موتو زي تدلي من تصبيهم زلت سفا سمايات كرخبو كلهم نابد احنا تتقدم او قويثا ابزا ساعات زيان اب كل ساعات لما انا نتقبل هوتنا قانا علنا تئزازات كان نقبر مرحنا منفسنا قدس سقانا حساباتنا ننصح تمنيتنا ونسمر حمامنا فوس حاتياتنا حدا قلنا كاب كل خفع حزن سكات برد عنا كلنا ممكن نقعد قدسان ملاك تحلونا ناوهدات امنت كان من رحمتي نابت زي مرمرن زي وسن فتت كان بس حد لنا نسخان زي العالم بروخيخا امين اوغويتا بقعات قبرنا مسكانا خمزيلنا خنصلي بسمايات تنبر ربنا سمك يقدس ساعات مسا فقد كام تاب سماي ومدمام بريخون نعلت مقبنا لما حبنا نان زودلنا بدلهم كم تحرقنا له بدلنا نعسانا دقلنا كم كفاد احنا النمبر افتنا يتأتونا منقستن عيلن كبرن نزل علمنا تكايما امين اوزت يا مريم بناي قدس جبريل ملاك سلامتا سلام لك له بحلنا غدن قليخي بسقاخون دن قليخي ادي جابير سواء قويتا سراوي سلام لك له نسغي كاب انس برختيخي فركر سغم برخيو او ملئت تصقا يا بهير مساخيو او في السيتي دسي بالكي عتياتنا خسر يلنا نفتو ودخي يسوس كريستوس منتانا محرت لمن لنا امين كبرن مسقانا املاخي يكون يا بير يقبل له يا بير سمعنا ترفق جنا دم املاخي بارك لنا امين نزنبرنا ناي ጸሎት ጊዜ ንኣምላኽና ምስጋና ይኹኖ ካብዚ ብምቕጻል መቐጸልታ ናይቲ ኩሉ ግዜ ኣብ ነፍሲ ወከፍ ዓርቢ እንመሃሮ ትምህርቲ መጽናዕቲ መጽሓፍ ቅዱስ ንሎሚ ድማ ካልአይቲ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 3 ክንመሃር ኢና ሓውናን መምህርናን መምህር ተኽሉ ክሳብ ዝዳሎ ነዚ ናይ ሎም መዓልቲ መልእኽቲ ናይ ሐዋርያ ቅዱስ ጳውሎስ ካልኣይ መልእኽቲ ናብ ጢሞቴዎስ ምዕራፍ 3 ከነንብቦ ኢና መምህር ትምኒት ምዕራፍ 3 ካብ ቁፅሪ 1 ክሳብ ቁፅሪ 9 ከተንብብልና እሺ ኣይፎን ኢልካ ኣቲኺ ደለኺ ከዓ ነፃ እንድሕር ሃሊኺ ሓፍትና ፍሮይኒ ወይ ሓፍትና ሰናይት ካብ ቁፅሪ 10 ክሳብ መወዳእታ ከተንብብልና እንተ ሃሊኺ ዳሃይ ግበር ኢኺ ኣለኹ በለኒ ኢኺ መምህር ትምኒት ካብ ቁፅሪ 1 ክሳብ ቁፅሪ 9 ራዲያቆን ቴንኪዩ ኣለኹ እሺ እሺ بسم آب بمنفس ቅዱስ ተአምልኻ አሜን መልእክቲ ጢሞቴዎስ ካልኣይ መልእክቲ ጢሞቴዎስ ምዕራፍ 3 ካብ ቁጥሪ 1 ክሳብ 10 ደ ካብ 9 ክሳብ 9 መወዳእታ መዓልታት ኣብተን ዳሕሮት መዓልታት ግና ክፉእ ዘመን ከም ዝመጽእ እዚ ፍለጥ ሽዑ ሰባት ፈተውቲ ርእሶም ክኾኑ እሞ ፈተውቲ ገንዘብ ተጃሃርቲ ዕቡያት ተጻረፍቲ ንወለዶም ዘይእዘዙ ዘይማሱ ርኩሳት ፍቅሪ ንስድራ ቤቶም እኳ ዘይብሎም ተቀየምቲ ሓመይቲ ቀለልቲ ጨካናት ሰናይ ዘይፈትዉ ኣሕሊፎም ዝህቡ ህቡኻት ተፈናኸቲ ካብ ንኣምላኽ መፍቃርሲ ኣዕዚዞም ተላ ዝፈትዉ እቶም መልክዕ ኣምልኾ ዘለዎም ነቲ ሓይሉን ግና ዘኽሕድዎ ናብ ኣባይቲ ህሩግ እናበሉ ሓጢኣት ዝመልአን ብብዙሕ ትምኒት ዝደፍኡን ኩሉ ሳዕ ዝመሃራ ናብቲ ፍልጠት ሓቂ ክበጽሓ ግና ከቶ ዘይከኣላን ኣንስቲ ዘማርኹ ካብዚኣቶም እዮም እሞ ካብዚኣቶም እውን ረሓቕ ከምቲ ኣኒስን ያምቢሬስን ንሙሴ እተቃወምዎ እቶም ኣእምሮኦም ዝጠፍአ ብእምነት ዘይተፈተኑ ሰባት ድማ ከምኡ ነታ ሓቂ ይቃወምዎ ኣለዉ ግናኸ ከምቲ ናይ እቲኣቶም ዘይኮነ ከዓ እቲ ዕሽነቶም ንኩሉ ክገልጽ እዩ እሞ ካብኡ ኣሕሊፎም ኣየስልጡን እዮም يقرأ بلن لازتهابن أكلي مسكنا بلس كبر ديكو حوين ሓፍትና ፍሮይኒ ካብ ቁጥሪ 10 ክሳብ መወዳእታ ራዲያቆን ቴንኪዩ ንስኻ ግና ንትምህርተይ ንንብረተይ ንፍቓደይ
نأمنتي نعقلي نتعقستن فقرين أتبيكها سعبكا أب أنطوكيا إيكونومي لستران بزبزحني سدتي مكراي كمزي زبالي سدت أركو قويتاي قنا كاب كله أدحانني قنا خيئتهم بكريستوس يسوس بفرحات እግዚአብሔር ዝነብሩ ዝደልዩ ኩሎም ክስጓጉ እዮም እቶም ኦክያት ሰባት ጠበርትን ግና እናስሓቱን ናብ ዝገደደ ክበጽሑ እዮም ንስኻ ግና ካብ እንመን ከም እተማሃርካ ፈሊጥካ ነተን ካብ ቁልዕነትካ ጀሚርካ ብእምነት ብክርስቶስ ኢየሱስ ንምድሓን ከለብመካ ዝኽእላ ቅዱሳት ጽሑፋት ፈሊጥካ በቲ እተማሃርካዮ እተረዳእካዮን ጽናዕ እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ መንፈስ ኣምላኽ ዝነፈሶ ዝበለጸ ጽሑፍ ንትምህርቲ ንተግላጹ ንምቕናዕ ንጽድቂ እውን ክኸውን ምእዳብ ይጠቅም እዩ አሜን ኣሜን ኣራይ ስድራ እግዚአብሔር ካብዚ ብምቕጻል ብሓውናን መምህርናን መምህር ተኽሉ ዕለታዊ ትምህርቲ ካልኣይ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 3 ክወሃበና እዩ ናብ ሓውና ካሕልፈኩም يرى الذي سمعون لهم هو معلو بسمع وول ومنفس قدوس هذا أملاك أمين أبوتاتي كهنات كابحات أتي فتحني تخافلتنا يزقوبايخا أبصلتكم ذكروني كمتي يكون حاوي زبالو لما أنت خنفادس قابيهر كالأيتي ملقتي هارب أولوس نبت ميتيوس معرف سلست كنريئينا أفتي مأتوي فرنقر معرف سلست إذا صعبي منافقان مقوامن جيجا مخانو مقرامن نتم منافقان بخم يجيرو كأرمان كم تخيل مالتي كفقدي حادق ساب حموشن تايبل أبتن دحروت معلتات زلو إكي انتهي مخانو كنريئينا مالتي ممهران حاسوت كفقدي شدشتس قاعد شعاتر كمون بد مزمور كفقد عصرت 4 مالتي بقال أملاخ ممللاس كفقدي 15 كساب مجرشة 17 مالتي أبتن دحرت معلتات زلو إكي تن جمرت هذا كاب فقد حرك ساب 5 ترى بزعبا زي زاربا مالتي أبتن دحرت معلتات جنا كفاء زمن كم زمت إزي فلت شعو سبات فتوتي رأسهم كخانو يومو فتوتي جنزب تجاهرتي عبويات تتعررتي نولدهم زي إزازو زي معسو رخصات فقر سدرا بيتهم أقوى زي بلوم تقيمتي حميتي قللتي چكنات خلاي زي فوتو ثبات كخانو يزبل دحروت معلتات كل دلو كل كل انتهي مالتيو معلتات حدش كيدان دحري لداتا كروستوس زي كوناسي دحر تساء كروستوس دحر تساء كروستوس زلو زي دحرواي معلتات زبلو مالتي حج زلنا يا زمن مالتي فتوتي جزاء رؤسهم نزياتهم كأ فقر أملاخ زي كوناسي فقري رؤسهم زلهم فقر جنزب زلهم سبات مالتي ناي كله تي أبتي تزرزيرو زلو
ሓጢኣት ዝመርሕ ቀንዲ ሓጢኣት እዚ እዩ ፈተውቲ ርእሲ እንተ ደኣ ኮንካ ቀንዲ ሓጢኣት ከዓ ንሱ እዩ ምክንያቱ ንርእስኻ ትፈቱ እንተ ደኣ ኮንካ ነቲ ካልእ ነገር ንክትገብሮ ንዓኻ ንክጥዕመካ ማለት ቀሊል ይኸውን ማለት እዩ ኣፍቀርቲ ገንዘብ ሱር ኩሉ እከይ ከዓ ዝብሎ ፍቅሪ ገንዘብ ምዃኑ እዩ ዝገልፀልና እዚ ኣብ ቀዳማይ ጢሞቴዎስ ምዕራፍ 6 ፍቅዲ 10 ተፃሒፍልና ኣሎ እቲ ፍቅሪ ገንዘብ ሱር ኩሉ ክፍኣት እዩ እሞ ገሊኦም ንዕኡ እናተመጣጠሩ ካብ እምነት ዘንበሉ ናብ ርእሶም እውን ብዙሕ ስቅያት ኣምፅኡ ምክንያቱ ገንዘብ እንተ ደኣ ካብ ኣምላኽ ንላዕሊ ትርኢ ኮንካ ኣማሲኡ ናብ ብዙሕ ስቅያት ከም ዘእትወካ እዩ ዝገልፀልና ደሎ ማለት እዩ ትምክሕቲ በቲ ዘይብሎም ይጅሃሩ ብናትካ ክትጅሃር ከማን ኣይትኽእል ኢና ምክንያቱ ንሕና ናብዚ ዓለም ክንመፅእ ከለና ሒዝናዮ ድመፃና ነገር የለን ኩሉ ናይ ኣምላኽ እዩ እቲ ዝምካሕ ብኣምላኽ ይመካሕ እዩ ዝብል ስለዚ ትምክሕቲ ዘለዎም ከም ናቶም ገይሮም ከም ዘለዎም ገይሮም ከም ባዕሎም ዝፈጥርዎ ገይሮም እዮም ዝምክሑ ዞም ሰባት እዚኣቶም ማለት እዩ ዕቡያት ከዓ ኮኑ ኣብ ልዕሊ ብፆቶም ምዃኖም ይኣምኑ ምክንያቱ እሱ ትዕቢት ዝገብረልካ ኣነ ካብኦም ንላዕሊ ገንዘብ ኣለኒ ኣነ ካብኦም ንላዕሊ ምሁር እየ ኣነ ካብኦም ንላዕሊ እዝለን ኢሎም ዕቡያት ኮኑ ማለት እዩ እቲ ቃል ኣምላኽ ግን ከምኡ ይኮነን ትሕት በሉ እዩ ዝብለና ዕቡይ እንተ ደኣ ኮንካ እቲ ቃል ኣምላኽ ምሳኻ የለን ማለት እዩ ተዛረብቲ እከይ ማለት እዩ ረሳሕ መልሓስ ዘለዎ ሰብ ሕማቅ ዝምልስ ወይ ሕማቅ ዝዛረብ ኩሉ ግዜ ወይ ከዓ ሕማቅ ዝዕልል ከማን ከይተረፈ እዚ እኩይ እዩ ወይ ከዓ ፉንፉን እዩ ዝብሎም ንወለዶም ዘይእዘዙ ባህሪ ናይዚ መዋእለ እዚ ኣብ ዝደለናዮ ግዜ ማለት እዩ ብባህርያት መንእሰያት ክንሪኦ ንኽእል ኢና ምክንያቱ ንሳቶም ኣነ ፈልጥ እዮም ዝብሉና ንዓና ኣነ ካባኻ ፈልጥ ኣይእዘዙኻን እዮም ከምዚ እንተኢልካዮም ከምዚ ይባርኣ ይብሉ ግን ንወለዶም ዘይእዘዙ ሰባት ኣብ ኦሪት እንተ ደኣ ርኢና ንወለዶም ዘይእዘዙ ብዳርባ እዮም ዝቕተሉ ነይሮም ምክንያቱ ንወለዱ ክእዘዝ ዘይክእል ንኣምላኽ ከዓ ክእዘዙ ከምዘይክእል እዩ ዘረዳእና ማለት እዩ ስለዚ እዚ ኣፀቢቕና ክንሓስበሉ ዘለና ነገር እዩ ካብ ፍቅዲ 4 ክሳብ 7 ደሎ ከዓ ከምዚ ይብለና ኣሕሊፎም ዝህቡ ንሕዋቶም ኣሕሊፎም ዝህቡ ማለት እዩ ህውኻት ቀልጢፎም ዝመልሱ ሰባት ተፈከንቲ ካብ ንኣምላኽ መፍቃርሲ ኣዕዚዞም ተድላ ዝፈትው ተድላ ክብል ከሎ ሰልፍ ፕለዥር ንዓኣቶም ደስ ዝብሎም ነገራት ክገብሩ ይደልዩ ማለት እዩ ንካልእ ሰብ ኣይገድሶም ካብ ንኣምላኽ ደስ ዝብሎም ንዕኦም ደስ ኢልዎም ተውዒሉ በዚ ይሕወሱ እቶም መልክዕ ኣምልኾ ዘለዎ ተጃሃር ማለት እዩ ይመስሉ ንኣምላኽ ከም ዝፈትዎ ይመስሉ ኣፀቢቕና ክንሪኦ ኢና ነቲ ሓይሉ ግና ዝኽሕድዎ ናይ ኣባይቲ ህሩግ እናበሉ ሓጢኣትን ዝመልአን ብዙሓት እምኒት ዝደፍአን ኩሉ ሳዕ ዝመሃራ ናብቲ ፍልጠት ሓቂ ግን ዘይበፅሓ ከቶ ዘይከኣላን ኣንስቲ ዝማርኹ ካብዚኣቶም እዮም እሞ ካብዚኣቶም ረሓቕ ይብሎ ኣሎ ዘየማስቡ ዘየመስግኑ ማለት እዩ ምክንያቱ ምስጋናስ ኩሉ ግዜ ንኣምላኽ ድግባእ ምክንያቱ ባዕልኻ ተምፅኦ ነገር የለን ዋላ ክእለት ይሃለካ እታ ክእለት ካብ ኣምላኽ ዝመፀት ትናትካ ህያብሲ ካብ ኣምላኽ ህያብ ይምበር ናትካ የብልካን ስለዚ በቲ ደለካ ከተመስግን ኣለካ እንድሕር በቲ ደለካ ዘይተመስግን ኮንካ ዋላ ዝያዳ እውን ተዋሂቡካ ከምደይ ተመስግን እዩ ዝነግረና ዘይቅዱሳት እዚኣቶም ከዓ ሃይማኖታዊ ዘይኮኑ ሃይማኖታውያን ዘይኮኑ ንሃይማኖታዊ ጉዳያት ዘይግበሱ በዓላት ዘይክብሩ ሃይማኖታዊ ትእዛዝ ሸለል ዝብሉ ምክንያቱ ተኣዚዞም ከለዉ እዚኣቶም ሉስ ካንሽስ ዝበሃል ተንጥለስተር ኢና ነርና ሙሽ ፅኑዕ ዝኾነ ስትሪክት ካንሽስ ሉስ ካንሽስ እቲ ሆሊ ካንሽስ ከዓ ንብሎ ማለት እዩ እዚኣቶም ሕጂ ዘይግዱሳት እንተ ደኣ ኮይኑ ሉስ ማለት እዩ ወይ ከዓ ዝኾነ ነገር ሸለል ዝብልዎ ማለት እዩ ሓመይቲ ናይ ሓሶት ከሰስቲ ምክንያቱ ብዘይገበርካ ንዓኻ ይኮስካ ዘይገበሮ ሰብ ከዓ ይብሉ ዘይኮንዎ ከዓ ይኣልሙ ማለት እዩ ሕሱም ንካልኦት ሰባት ጨካናት ዝኾኑ ምክንያቱ ንነብሶም ጥራሕ ይኮነስ ንካልኦት ሰባት ጨካናት ዝኾኑ ከምቲ እንድሕር ደኣ ንዓኻ ፅቡቅ ፅቡቅ ነገር ትደሊ ኮንካሲ ንምፃኢካ ከዓ ፅቡቅ ክትምነለካ ወይ ከዓ ክትገብር ኣለካ ተደይ ኮይኑ ግን ፅቡቅ ክትረክብ ኣይንኽእል እዚኣቶም ግን ንካልኦት ሰባት ሕሱም እንዳገበሩ ንዓቶም ፅቡቅ ፅቡቅ ጥራሕ ክገብሩ ዝደልዩ ማለት እዩ ነቃፃት ስምዒት ተደሪኹም ስጉምቲ ዝወስዱ ምክንያቱ እንተ ደኣ ገለ በዲልካዮም ይቕሬታ ክብሉ ዘይክእሉ ጨካናት ማለት እዩ ንገዛርሶም ከዓ ይቕሬታ ንኣምላኽ ኣይሓቱን እዮም ማለት እዩ ዕቡያት ብትዕቢት ዝተነፉ ፈተውቲ ተድላ ፍቅሪ ተድላ ንፍቅሪ ኣምላኽ ተጥፍኦ እንተ ደኣ ሰልፍ ፕለዥር ኣለካ ኮይኑሲ
ነቲ ናይ ኣምላኽ የጥፍኦ ማለት እዩ love of pleasure destroys the love of God ተዳ ንዓኻ ጥራሕ ደገድሰካ ኩሉ ግዜ ትገብር ኮንካሲ እቲ ናይ ኣምላኽ ሕጊ ተፍርሶ ኣለኻ ማለት እዩ እቶም መልክዕ ኣምልኾ ዘለዎም ነዚ ሓይሉ ግና ዝኽሕድዎ ሕጂ እዚኣቶም መን እዮም ንቤተክርስትያን መፁ ቅዱስ ቁርባን ዝወስዱ ሰባት ክኾኑ ይኽእሉ እዮም ሳንደይ ስኩል ድምህሩ ክኾኑ ይኽእሉ እዮም ግን ተግባራቶም ካልእ ዝኾነ ምክንያቱ ነዚ ዝገብርዎ ደለዎ መሸፈኒ መታን ክኾኖም ኢሎም እዩ ዝብለና ቅርፆም ኣካይዶኦም ደጋዊ ትርኢቶም ጥራሕ እምበር ልቑልቕ መቃብር ዝኾኑ ምክንያቱ ፅቡቕ ይመስሉ ወይ ከዓ ፅቡቕ ዝሰርሑ ዘሎ ሂፖክሪትስ ዝበሃል ብእንግሊሽ ካብዚ ከምዚ የድሕነና ከምኡ ዓይነት ማለት እዩ ደጋዊኦም ፅቡቕ ክትሪኦም ከለካ ፅቡቕ ስራሕ ዝሰርሑ ዘለዎ ይመስሉ ግን ከምኡ ዘይኮኑ ኣብ ግብረ ሐዋርያት ምዕራፍ 13 ፍቅዲ 3 እንታይ ድብለና ጳውሎስ ከዓ ንዕኡ ኣታ ልቑልቕ ገድገዳ ኣምላኽ ክዘብጠካ እዩ ንስኻ ከምቲ ሕጊ ጌርካ ክትፈርደኒ ተቐሚጥካ ኣለኻ እሞኸ ሕጊ ኣፍሪስካ ዶ ዝበጡኒ ክዘብጡኒ ትእዝዝ ኣለኻ በሎ ምክንያቱ ብዘይከውን ስለ ዝገብር ዘሎ ተሸፊኑ ብወደጋዊ ናይ ብሓቂ ፈራዲ ቁኑዕ ይመስል ውሽጢ ግን ካልእ ዝመልኦ እዩ ማለት እዩ ፍርሃት ኣምላኽ ዘለዎም ዝመስሉ ብደገ ውሽጣዊ ግን ፍርሃት ኣምላኽ ዘይብሎም ካልእ ነገራት ዝገብሩ ተሓቢኦም ብፀልማት ዝኸዱ ማለት እዩ ምኽሓድ ነቲ ሕጊ ኣምላኽ ዝነፅጉ ሓይሊ ኣምላኽ ህያው ናይ ምሕዳስ ናይ ምቕዳስን ፅልዋ ዘለዎ ሓይሊ እዩ ሓይሊ ኣምላኽ ህያው ናይ ምሕዳስን ክሕድሰና ይኽእል እዩ ናይ ምቕዳስካ ክቅድሰና ይኽእል እዩ ፅልዋ ዘለዎ ሓይሊ እዩ ይብለና ንድሕሪት ዝተመልሱ ፅቡቕ ይገብሩ ነይሮም ግን ንድሕሪት ተዘስመሉኒ ገለ ካብዚኣቶም ገፀ ባህርያት እዚኣቶም ድሮ ኣብ ቤተክርስትያን ከም ዝነበሩ የመልክት ኣብ ቤተክርስትያን ነይሮም እዮም ኣለዉ ግን እቲ ዝገብርዎን እቲ ሰንበት ዝኾንዎም ሰንዮ ሰሉስ ዝኾንዎም ነንበይ ማለት እዩ ካብዚ ከምዚ የድሕነና ንሓደ ሰብ ብቐሊሉ ከም ዝታለል ዝገብሩ ንገዛእ ርእሶም የታልሉ ምክንያቱ እንተ ኣታላሊ ኮንካ ንገዛእ ርእስካ እውን ትታለል ኢኻ ማለት እዩ ናይ ሓሶት መምሃራን ምስማዕን ምቕባልን ምስትውዓል ምስኣን እዚኣቶም ንሓደ ሰብ ብቐሊሉ ከም ዝታለሉ ዝገብሩ ምክንያት እዚኣቶም ናይ ሓሶት መምሃራን ምስማዕ እንተ ዝኾነ ነገር ካልእ ነገር ትሰምዕ ኮንካሲ ብቐሊሉ ክትታለል ትኽእል ኢኻ ማለት እዩ ክትመሚዕ ኣለካ ምስትውዓልን ምስኣን ምስትውዓል እንተ ስእን ኮንካ ዝሰምዑ ዘይምርምሩ እንተ ኮይኑ ላክ ኦፍ ዲሰርንመንት ዝብለና ነዚ ኢኻ ንዝኾነ ነገር ሰሚዕካስ ክትቀበሎ የብልካን ማለት እዩ ብሓጢኣት ዝመልአ ሕልና ምንባር እንተ ብሓጢኣት ዝመልአ ሕልና ይነብሩ ኣለዉ ኮይኖም ሕማቕ ሕልና ብቐሊሉ ናብ ውድቀት እምነት ይመርዕ ኣብዚ ከዓ ቀዳማይ ጢሞቴዎስ ምዕራፍ 1 ፍቅዲ 19 ተፃሒፍልና ኣሎ ማለት እዩ እታ ጢሞቴዎስ ወደይ ኣታ ጢሞቴዎስ ወደይ ከምቲ ቀደም እተባህለካ ንትንቢታት እምነትን ሰናይ ሕልና ሒዝካ ብኡ ፅቡቕ ውግእ ምእንቲ ክትዋጋእ እዚ ትእዛዝ እዚ እማዕቅበካ ኣለኹ ገሊኦም ነቲ ሰናይ ሕልንኦም ደርቢዮም ናብ እምነት መርከብ ተሰብራቶም እያ እዚ ከዓ ካብኡ ወዲቖም ማለት እዩ ካብቲ ፅቡቕ ነገራት ክገብሩ ዝግብኦም ካብኡ ወዲቖም ሕማቕ ነገራት ይገብሩ ኣለዉ ማለት እዩ ህሩፍ ልቢ ዘለውካ እዚ ከዓ ከስሕተና ማለት እዩ ንስጋዊ ነገራት ብስምዒት ዝተማርክ ምክንያቱ ኩሉ ግዜ እንተ ፕሌዠር ትርኢ ኣለካ ኮንካሲ እቲ ናይ ኣምላኽ ሕጊ ትጥሕሶ ኣለካ ማለት እዩ ወይ ከዓ ንዕኡ ከተኽብሮ ኣይትኽእልኒ ኢኻ ድንቁርና ሓቂ ብልሽው ኣእምሮ ዘለዎም ፍልጠት ሓቂ ዘይብሉ ምክንያቱ ነቲ ሓቂ እንተ ፈሊጥካዮ ክትዘግሮ ይከብደካ እዩ ዝፈልጥ ሰብ ክጋገ ብዙሕ ግዜ ኣይክእልን እዩ ክጋገ ይኽእል ከም ሰብ መጠን ግን እንተ ንሓቂ ፈሊጥካስ ይከብደካ እዩ ማለት እዩ ቃልካ ይድፈርደካ ወይ ከዓ ተግባርካ ይዝፈርደካ ዝብለና ከዓ ነዚ ኩሉ ሳዕ ዝመሃራ ናብቲ ፍልጠት ሓቂ ክበፅሓ ግና ከቶ ዘይከኣለን ኣንስቲ ዝማርኹ ምክንያቱ እዚኣተን ወይ ከዓ እዚኣቶም ኩሎም ኣሰብኡት እውን ክኾኑ ይኽእሉ እዮም ንኣንስቲ ጥራሕ ኣይኮነን ዝብል ዘሎ ካብዚኣቶም እዮም እሞ ካብዚኣቶም እውን ረሓቕ እንታይ ማለት እዩ ብዛዕባ ካልእ መፅሓፍትታት ዘንብቡ ነቲ ናይ ቃል ኣምላኽ ክኸስቦ ኢሎም ካልእ ነገራት ዘንብቡ ሰባት እዚኣቶም ካብኦም ክትርሓቕ ኣለካ ምክንያቱ እንተ እቲ ሓቂ ዘይፈሊጥካ ይኹንካ ብቐሊል ክትሰዓር ስለትኽእል ብቐሊል ክትስሓብ ስለትኽእል ጌጋ እዩ ማለት እዩ ኩሉ ግዜ ምሳሌ ንብላላ እንዳ በርበረ እንተ ውዒልካስ እንታይ ኢኻ ትጨኑ በርበረ ኢኻ ትጨኑ ስለዚ ዘይከውን ቃላት ዘይከውን
ትምህርትታት እንተ ደኣ ትሰምዕ ኣለካ ካብኡ ሲ ሓደ ነገር ሒዝካ ሓደ ነገር ሕማቕ ሓቂ ዘይኮነ ሒዝካ ክትወፅእ ስለ ትኽእል ካብዚ ነገራት እዚ ክትጥንቀቕ ኣለካ ማለት እዩ ወትሩ ዝመሃሩ ሓድሽ መሰረተ እምነት ወይ ንሓቂ ንምሕዳስ ሃንቀውታ ምጥራይ ዝደልዩ ምክንያቱ ነቲ ነገር እቲ ተማሃርዎ ሲ ነቲ ሓቂ ዘይኮነስ ነቲ ሓሶት ዝተማሃርዎ ከፍርትዎ ዝደልዩ ማለት እዩ እታ እንኮ መለከት መከላኸሊት መናፍቅነት ፍጹም ፍልጠት ጥራሕ እዩ ምክንያቱ ናይ ብሓቂ እቲ ፅኑዕ ፍልጠት እንተደኣ ኣለካ ወይ ከዓ ፍቅሪ ኣምላኽ እንተደኣ ኣለካ ናይ ሓቂ እምነት እንተደኣ ኣለካ እቲ ኦርቶዶክስ ዝበሃል ማለት እዩ ንስኣታ መናፍቅነት ክትከላኸልካ ትኽእል ማለት እቲ ሓቂ እንተደኣ ፈይጥካዮ ዝኾነ ነገር ኣሽወካ ኣይክእልን እዩ ማለት እዩ ኢያሴን ብሬስን ኣስማት እዚኦም ንሙሴ እተቃወሙ ኣብ ግብፃውያን ተጠቂሱ ኣሎ ኣበይ እዩ ኣብ ዘፀአት ምዕራፍ 7 ፍቅዲ 11-22 እዞም ኣስማት እዚኣቶም እቶም ጠንቆልቲ ዝነበሩ እዮም ማለት እዩ ንሙሴ ዝተፃረርዎ ሙሴ ተኣምራት ምስ ገበረ ንሳቶም ከዓ ልክዕ ከምኡ ገይሮም ሕጂ ንምንታይ እዮም እዚኣቶም ደኣ ተፀዊዖም ኢልና ተኣምራት ክንርኢ ንኽእል ኢና ናይ ኣምላኽ ክኸውን ይኽእል እዩ ወይ ከዓ ናይ ሸይጣን እውን ክኸውን ይኽእል እዩ ማለት እዩ ስለዚ ተኣምር ርኢና ኢልና ወይ ከዓ ሓደ ነገር ርኢና ኢልና ክንስዕብ ከም ደይብልና ክንምርምሮ ኣለና እቲ ዲሰርመንት ዝመፅእ ከዓ ነዚ እዩ ግን ዝኾነ ይኹን ዳ እምበር መፅሓፍ ቅዱስ ወይ ከዓ ምርትዖ ዘይብሉ ነገር እዚ ካበይ ረኪቡ ምክንያቱ ኣብቲ ዘፀኣሲ ሽሞም ኣይተፀሓፈን ኣሎ እዚ ከዓ ናይ ትውፊት ንሕና መርትዖ ናይ ትውፊት ክኾነና ዝኽእል ነገራት ማለት እዩ እዚኣቶም ሽሞም ብትውፊት ኢዳ እምበር ኣብቲ መፅሓፍ ቅዱስ ኣይተፀሓፈን ማለት እዩ ዘፀኣት ምዕራፍ 7 ፍቅዲ 11 እንታይ እትብላ ፈርዖን ድማ ነቶም ጠቢባን ሰረይቲ ፀውዖም እቶም ጠንቆልቲ ግብፂ ብስራይ ከምኡ ገበሩ ከምቲ ልክዕ ከምቲ ሙሴ ዝገበሮ ከምኡ ገበሩ ሕጂ ከምኡ ስለ ዝገበሩ ንሳቶም ንሕና ክንኣምኖም ኣለና ማለት እዩ ኣይኮነን ንሳቶም ብሓይሊ ሸይጣን እዮም ገይሮም ሙሴ ግን ብሓይሊ ኣምላኽ እዩ ገይርዎ ዳትስ ዋይ ከዓ ኣብ መጨረሻ ንሱ ክስዕሮም ዝኸኣለ ማለት እዩ ፍቅዲ 22 ኣብ ዘፀአት 7 ማለት እዩ እቶም ጠንቆልቲ ግብፂ ድማ ስራዮም ከምኡ ገበሩ ልቢ ፈርዖን ከዓ ተረረ ከምቲ እግዚኣብሔር ዝበሎ ድማ ኣይሰምዖም እዞም ጠንቆልቲ እዚኣቶም ንሙሴ ፃፆት ሕበጥ ወይ ምግልንጭዋ ክሰድድ ከሎ ክፃውርዎ ኣይከኣሉ ምክንያቱ ነቲ ናይ ኣምላኽ ዋላ ሓደ ሰብ ክፃወሮ ዝኽእል የለን ወይ ከዓ ክፃረሮ ዝኽእል የለን እቲ ፃፆት ሕበጥ ግና ናብ ከብዶም ወደቀ ይብለና እዚ ከዓ ኣብ ዘፀአት ምዕራፍ 8-18 ከምኡ ካብ ምዕራፍ 9-11 ተፃሒፍልና ኣሎ እታ ምዕራፍ 8 ፍቅዲ 11 እንታይ ትብላ እቶም ጠንቆልቲ ድማ ብስራዮም ፃፆት ከውፅኡ ከምኡ ገበሩ ግናኸ ኣይከኣሉን ፃፆት ከዓ ኣብ ሰብነት ኣብ ማልን ኮነ ምዕራፍ 9 ፍቅዲ 12 እንታይ ትብል ኣብቶም ጠንቆልትን ኣብ ኩሎም ግብፃውያን ሕበጥ ኮነ እሞ እቶም ጠንቆልቲ ከዓ በቲ ጥበብ በቲ ሕበጥ ምክንያት ኣብ ቅድሚ ሙሴ ደው ክብሉ ኣይከኣሉን ምክንያቱ ንኣምላኽ ክቃወሞ ዝኽእል ነገር የለን ማለት እዩ ፍቅዲ 9 ግናኸ ከምቲ ናይ እዚኣቶም ዝኾኑ ከዓ እቲ ቅሽነቶም ንኩሉ ክግለፅ እዩ እሞ ካብኡ ሓፊሮም ኣየስልጡን እዮም ካብኡ ሓሊፎም ኣየስልጡን እዮም ንጥፉእ እዮም ንጥፍኣት ዝተዳለዉ እዮም ማለት እዩ ንኣብነት ገዛ ንገዛ ምብፃሕ ይገብሩ እዚኣቶም ንጥፋት ዝብሎም ደሎ ገዛ ገዛ እንዳኸዱ ከስሕቱ ዝፍትኑ ዘለዎም ማለት እዩ ንጥፋት እዮም ነቲ ሓሶት ናቶም ምክንያቱ ከምቲ ናይ ኣምላኽ ክገብሮ ዘይክእሉ ስለዝኾኑ ከክዶም ገዛ ገዛ ዋላ ሕጂ ርእዎም ዝኾነ ዓይነት ሓድሽ ሃይማኖት ዘሎ ገዛ ገዛ ከይዶም እዮም ክሰብኩ ዝፍትኑ ክፋእ ሓሳብ ኣለዎም ካሊእ እዩ ትዕላሞ ንኣምላኽ ክስሕብዎም ኢሎም ኣይኮኑን ንካልእ ነገራት ኢሎም እዮም ዝስሕብዎም ኣለዉ ንሓቂ ይፃረርዋ እቲ ሓቂ እንተደኣ ኮይኑ ግን ብሓቂ ክስዕቡ ይግብኦም ብሓቂ ክሰብኩ ይግብኦም ብሓቂ ክምህሩ ይግብኦም ግን እዚኣቶም ንሓቂ ዝፃረርዋ እዮም ብልሽው ኣእምሮ ዘለዎም ክንብል ከለና እቲ ሓቂ ፍልጠት ምስኣቶም የለን ማለት እዩ ብዛዕባ እምነቶም ተቐበልነት ኣይረኽቡን እዮም ኣብ መጨረሻ እዚ ከዓ ፈልጥዎም እዮም ማለት እዩ ምክንያቱ ዝኾነ ነገር እቲ ናይ ብሓቂ ዝኾነ ብፍልጠት ወይ ከዓ ብፍርኡ እዩ ዝፍለጥ ማለት እዩ ደጊም ትዕበ
ኣይክገብሩን እዮም ትዕቢ ወይ ከዓ ዕቤት ኣይክገብሩን እዮም ዕሽነቶም ኣብ ኩሉ ክግለጽ እዩ ፍቕዲ 10 ንስኻ ግና ንትምህርተይ ንንብረተይ ንፍቓደይ ንእምነተይ ንዓቕለይ ንትዕግስተይን ፍቕረይ ኣጸቢቕካ ሰዓቦ እዚኣ ኩሉ ግዜ ኣብ ዕብራውያን ኣላ ንብላ 13:7 ክንሪኣ ኢና እቲ ወዲ መዛሙርቱ ነዚ ዝስዕቦ መምህሩ ተጠንቂቑ ይከታተሎ ምክንያቱ ሓደ ሰብ ክስዕበካ እንተደኣ ኮይኑ ካብ ሓደ ቦታ ናብ ሓደ ቦታ እንተደኣ ትኸይዳ ሎሚ እኳ ጂፒኤስ ስለ ዘሎ ኩሉ ሰብ ናቱ ገይሩ ከምቲ ቀደምቲ ኮይኑ ግን እንድሕር ምሳኻ ይኽተል ኣሎ ካባኻ ቁሩብ ተይተርሒቑ ወይ ከዓ እንተደኣ ጠፊኡ ትብትኻ ክትበፅሖ ዝኽእል ክበፅሕ ኣይክእልን እዩ ስለዚ ዳትስ ዋይ እሱ ከዓ ተጠንቂቕካ ትከታተል ኣለካ ነዚ ድግበሮ ዝብሎ ዘሎ ብመሰረት እምነት ኦርቶዶክስ ዝኾነ ቁኑዕ እምነትን ቁኑዕ ኣምልኾን ክህሉ ኣለዎ ብጠባይን ኣነባብራን ጠባይካ ጥራሕ ደይኮንስ ክትነብረሉ ከዓ ከም ዘለካ እቲ ዕላማ ናይቲ እምነት እቲ ብእምነትን ብፍቕርን ብነዊሕ መከራን ጽንዓትን ነጊርና እዩ ምክንያቱ ኣምላኽ ስራሕ እንተደኣ ዝሰርሕ ኮንካስ ኩሉ ግዜ መከራ ከም ዘሎ እዩ ነጊርና ብመስጎግትን ፀበባን ኣብ ዕብራውያን 13:7 ደላ ንሪኣ ኢና ነቶም ቃል ኣምላኽ ዝመሃሩኩም መራሕትኩም ዘክርዎም መወዳእታ ንብረቶም እናተቃመትኩም ኣሰር እምነቶም ሰዓቡ እዚ ኢኻ ዝብሎ ዘሎ ሃዋርያ ጳውሎስ ማለት እዩ ልክዕ ከምቲ ኣነ ዝገበርኳ ከም ኣጌርካ ትጓዓዝ ኣለካ መከራ ክመፀካ እዩ ፀበባ ክመፀካ እዩ ግን ንኩሉ ብፍቅርን ብእምነትን ክትሰግሮ ኢኻ ኣምላኽ ከዓ ክሕግዘካ እዩ ዝብሎ ዘሎ ፍቅዲ 11 ኣብ አንጾኪያን ኢቆንዮምን ለስጥራን ብዝበፅሐኒ ስደተይ መከራይ ከምዚ ዝበለ ስደት ፀርኩ ጎይታ ካብ ኩሉ ኣድሓነኒ ግና እቶም ብክርስቶስ ኢየሱስ ብፍርሃት እግዚአብሔር ክነብሩ ዝደልዩ ኩሎም ክስገጉ እዮም እዚኣተን እተን አንጾኪያ ዝበላ ኢቆንዮም ለስትራስ ኣብዚ ግብረ ሓዋርያት ኩለን ተጠቂሰና ኣለዋ እንድሕር ክትሪእዎን ደሊኹም ኣፀቢቕኩም ግዜ ተረኪብና ድሓር ምናልባት ንሪኦ እንትኸውን እዚአን ግን ከመይ ዓይነት መከራ ከም ዘሕለፈ እየን ድገልፃልና ማለት እዩ ብዛዕባ መከራ ምፅጋብ ዝገልፁ ክልተ ኣገዳሲ ኣለዋ ማለት እዩ ሓቅታት ነቶም ኣምለኻዊ ሂወት ዝነብሩ ዝደልዩ ነቶም ኣምለኻዊ ሂወት ክነብሩ ዝደልዩ መከራ ምፅጋብ ዘይተርፍ እዩ ነቶም ክልተቲ ተፃሒፋ ኣላ ብጌጋ ነቶም ኣምለኻዊ ሂወት ክነብሩ ዝደልዩ መከራ ምፅጋብ ዘይተርፍ እዩ እታ ካልአይቲ ግን ኣላ ነዚኣቶም ከዓ ጎይታ ካብ ኩላቶም ከድሕኖም እዩ ንሕና ከዓ ነዚኣ ኢና ንፅበ ምክንያቱ መከራ ከም ደሎስ እንተደኣ ኣብቲ ኣገልግሎት ኣለካ እንተደኣ ኣብቲ እምነት ኣለካ ኣብቲ ሓቂ እምነት እቲ መከራ ምፅጋብ ዘይተርፍ እዩ ግን መጨረሻ ዓወት ከም ዘሎ ኢኻ ዝገልፀልና ዘሎ ማለት እዩ እቶም ኡክያት ሰባትን ጠበርትን ግና እናኣስሓቱን እናስሓቱን ናብ ዝገረደ ክበፅሑ እዮም እቶም መታለልቲ ልክዕ ከምቶም ጠንቆልቲ ኣብ ሕልሚ ጥራይ ዘእትዉ ሰባት ሓሳባት እዮም ሰሓብቲ እዮም ተታለልትን መታለልትን እንድሕር ተታልል ኮንካ ንስኻ እውን ክትታልል ከም ኮንካስ ክትርስዕ ይብልካ ንካልኦት ዘታልል ንርእሱ ከዓ ምትላል ክዕቁብ ኣይክእልን እዩ ካብ ምትላል ክዕቁብ ኣይክእልን እዩ የግዳስ ብቐሊሉ ጌጋታት ካልኦት ይሕሉ ነቲ ናይ ካልኦት እዩ ዝጥምት ዝኣንበር ኣብ ዓይንኻ እንታይ ጉንዲ ከለካሲ ኣብ ዓይን ካልኦት ፃፀ ደሎስ ኣይትርአ ወይ ከዓ ንእሽተይ ነገር ደሎስ ኣይትርአ እዩ ዝብለና ምክንያቱ ናትካ ቅድም ከተፅሪ ኣለካ ናይ ካልኦት ሰባት እንተደኣ ክርኢ ኮንካ እዚኣቶም ግን ናታቶም ከየፅረዩ ናይ ካልኦት ሰባት ኩሉ ግዜ ጌጋ ዝርዩ ማለት እዩ ፍቅዲ 14-15 ንስኻ ግና ካብ ንመን ከም እተመሃርካ ፈሊጥካ ነተን ካብ ቁልዕነትካ ጀሚርካ ብእምነት ብክርስቶስ ኢየሱስ ንምድሓን ዘላመዳኻ ከለብማኻ ዝኽእላ ቅዱሳት መፅሓፍቲ ፈሊጥካ በቲ እተመሃርካዮን እትረዳእካዮን ፅናዕ መን ከም ድምሃሮ ዝብል ዘሎ ንዕኡ ጥራሕ ኣይኮነን ንሃዋርያ ጳውሎስ ጥራሕ ኣይኮነን ነዲኡን ንዓባዩን ማለት እዩ እቲ እሙን ወዲ መዝሙሩ ኣብቲ እተመሃሮን ኣብቲ እተረጋገፀሉን ነገራት ክቕፅል ኣለዎ ኣብ ቅዱሳት መፅሓፍቲ ክብለና ከሎ መፅሓፍ ቅዱስ ካልኦት
ቅዱሳት መፅሓፍቲ እውን ከም ዘለዉ ማለት እዩ ብዙሕ መወከሲ ናይ ቤተክርስትያንና ከምዘለና 6 መወከሲ ቤተክርስትያን ኣለና ኢልና ኢና ንምህር ኣብይታት እውን ክንውከስ ንኽእል ኢና ማለት እዩ ብዛዕባ እዚ እተመሃርካዮ ካብ ሃዋርያ ጳውሎስ ጥራይ ዘይኮነስ ካብ ሎኤስን ኣባይን ካብ ኣዲኡን ኣዊቅን ምእማንን ሳልጠኦምን ጎይታ ወትሩ ምስኣቶም ከም ዝነበረ ርኢኻ ኢኻ ምክንያቱ ናይ ብሓቂ ተመስኪሩሎም እዩ ኣዲኡን ዓባይን ከመይ ከም ዝነበራስ ርኢዎን ንእሽቱ ከሎ ማለት እዩ 14-15 ንስኻ ግና ካብ ምንመን ከም እተማሃርካ ፈሊጥካ ነተን ካብ ቁልዕነትካ ጀሚርካ ቢኒ ካብ ቁልዕነቶም ኣትሒዝና ቅዱሳት መፅሓፍቲ ክንምህሮም ኣለና ንቆልዑ ንምንታይ ኢኹም ብዙሕ ግዜ ንክስፈሶ ናይ ኦርቶዶክስ ግን ካብ ቆልዕነቶም እንተ ዘይምሄርካዮም ወይ ከዓ እንተ ኣብቲ እምነት ዘየፅኒሕካዮም ካልእ ክመልኡ ይኽእሉ እዮም ማለት እዩ እንተ እቲ ከምዚ ኩባያሲ ዘይመልአት ኮይናሲ ዝኾነ ነገር ክትመልኣላ ትኽእል ኢኻ ማለት እዩ ምልእቲ እንተ ኮይና ግን ወላ ሓንቲ ክትመልኣላ ይትኽእል ኢኻ ስለዚ ነዚኣቶም ከዓ ብእምነቶም ወይ ከዓ ብፍልጠት በቲ ቤተክርስትያን ናይ ሓቂ ኦርቶዶክስ ዝኾነ እምነት እንተ መሊኦም ፀኒሖም ካልእ ሰብ መፅኡ ከዳናግሮም ኣይክእልን እዩ እዚ ከዓ ብጣዕሚ ኣገዳሲ ዝኾነ ነገር ንሕና ኩላትና ከም ስድራ ቤት ከም ኣገልገልቲ ቤተክርስትያን ክንዓየሉ ዝግባአና እዩ ንደቅና ክንምህር ኣለና እዩ ዝብለና ንቆልዑ መፅሓፍ ቅዱስ ምምሃር ኣገዳሲ ምዃኑ ክንከት ኣለና ወይ ከዓኒ ክንገብሮ ኣለና ቃል ኣምላኽ ነቲ ብክርስቶስ ዝኣምን ሰብ ድሕነት ንምርካብ ጥበበኛ ይገብሮ ቃል ኣምላኽ ናይ ብሓቂ ነቲ ብክርስቶስ ዝኣምን ሰብ ድሕነት ንምርካብ ጥበበኛ ይገብሮ ምክንያቱ ኩሉ እዩ ዘሎ መፅሓፍ ሂወት እዩ መፅሓፍ ቅዱስ ናይ ብሓቂ መፅሓፍ ሂወት እዩ መፅሓፍ ቅዱስ ቅዱሳት መፅሓፍቲ ክንብል ማለት ብመንፈስ ቅዱስ ተጋሪዶም ዝፀሓፍዎ እዩ the holy scriptures are inspired by the holy spirit ምክንያቱ ሓደ ሰባት ነቲ ናታቶም ዓላምኦም መታን ክሰብኩ ወይ ከዓ ከስምሩ ኢሎም እዚ ሃዋርያ ጳውሎስ ዝበሎ ኢዳ እምበር እዚ ኣምላኽ ዝበሎ ኣይኮነን እናበሉ ካልእ ስለ ዝዛረቡ ወይ ከዓ በቲ መፅሓፍ ቅዱስ ገይሮም ነቲ ናታቶም ድሌት ክረትዑ ስለ ዝደልዩ እዚ ግን ሓቂ ከም ዘይኮነ እዩ ዝምህረና ዘሎ ማለት እዩ ናይ መጨረሻ ፍቅሪታት ዘለዎ 16-17 እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈፂሙ ተዳልዩ ፍጹም ምእንቲ ክኸውን መንፈስ ኣምላኽ መንፈሶ ዘበለ ፅሑፍ ንትምህርቲ ንተግሳፅ ንምቕናዕ ንፅድቂ ዝኸውን ምእዳብ ይጠቅም እዩ መንፈስ ቅዱስ ኣብ ኣእምሮ እቶም ቅዱሳት ፅሑፋት ናታቶም ጥራይ ዘይኮነስ ቃል ከም ዝኾነ ገይሩ ዝርእዮ ዝነበሩ ልዕለ ባህራዊ ወይ ከዓ ሱፐርናቹራል ተግባራት መንፈስ ቅዱስ እዩ ምክንያቱ መፅሓፍ ቅዱስ ከምዚ ሰብ ዝፀሓፎ ከም ዘይኮነ ያስ ሃዋርያ ጳውሎስ ዝፀሓፎ ኢልና ንዛረብ ግን ሃዋርያ ጳውሎስ ዝፀሓፎ ብመን ተደሪኺ ብመንፈስ ቅዱስ ተደሪኺ እዩ ምክንያቱ እቲ ቃል ናቱ ቃል ኣምላኽ ቃል ህያው ኣምላኽ ምዃኑ ክንርዳእ ይግባአና መሰረተ እምነት ፍልጠት ሓቀኛ እምነት ማለት እዩ በዚ ከዓ ንሕና ኩላትና ክንርድኦ ዝግባአና መግናሕቲ ንመናፍቃን ጌግኦም ክፈርዱ የብርሃሎም ምክንያቱ ክትነግሖ ምክንያቱ ተጋጊኻ ኣለኻ እዝን ያኻ ትቦ ከለኻ በቲ ሓቂ ማለት እዩ በቲ እምነት ማለት እዩ ነቶም መናፍቃን ካብ ጌግኦም ክፈርዶም ይኽእል እዩ ምክንያቱ ቃልና ዝፈርደና ድሓረይቲ ተግባርና ንሕና ዝገበርና እዩ ማረምታ ቅኑዕ ምግባር ብቅኑዕ ተግባር ምምራሕ ክትእርም እንተ ደኣ ኮንካስ ቅኑዕ ክትገብር ኣለካ ብቅኑዕ ተግባር ከዓ ክትመርሕ ኣለካ ማለት እዩ ብኣፍካን ብተግባርካን ክተርኢ ኣለካ መምርሒ ተግሳፅ ወይ ስልጠና ምሃብ እንተ ደኣ ንስኻ ትብል ኣለካ ኮንካ እቲ ትብሎ ግን ትገብሮ እንተ ደኣ ኮንካ ወላ ሓደ ሰብ ክኣምነካ ኣይክእልን እዩ ብፍላይ ኣብዚ ናይ እምነት ጉዳይ ብጣዕሚ ኣገዳሲ ስለ ዝኾነ እቶም መምሃራን ኩሉ ግዜ ብኣምነት ክነብሩ ይግብኦም ማለት እዩ ዓላማ ቅዱሳት ፅሑፋት ንኩሉ እቲ ንሰናይ ግብሪ እተዳለወ ሰናይ ግብሪ ሙሉእ ብሙሉእ ንኸጥዕና እዩ ቅኑዕ መሰረተ እምነትን ኣምላኻዊ መንፈሳዊ ሂወትን ቅኑዕ መሰረተ እምነትን ኣምላኻዊ ሂወትን ፅቡቅ ፍረ ንምፍራይ ክልተ ኣገዳሲ ረቑሒት እዮም እዚኣቶም ክልተ እዚኣቶም ነቲ ፅቡቅ ፍረ ንምፍላይ ወይ ከዓ ንምፍራይ ዘገድሱ ነገራት እዮም ማለት እዩ
ነዚ መሰረተ እምነት እዚ ኣምላኻዊ ወድ ክንሕሉ ኣምላኽ ቅዱሳት መላእኽቱ ሰዲዱ የርድኣና። ክብርን ምስጋና እግዚአብሔር ኣምላኽና ይኹን። ጽኒኢልኩም ስለሰማዕኩም ኣብቲ እትገብሮ ሰናይ ዝኾነ ጸሎት እግዚአብሔር ጽኒኢሉ ይስማዕኩም። አሜን። ቃል ሕይወት ተስማዕልና። እሺ መምህር ትምኒትን ሃፍትና መኣዛን ማማ መኣዛን ክልተ ኢድ ሪኢ ኣለኹ መስለኒ። እሺ ንመዝሙር መኣዛ ትዘምር ስለዚ ይበለት ኣባከ ኣይፎን ትብል እውን ኢድ ሓፍ ኣቢላ ኣላ። ሃፍትና ፍረወይኒ መስለኒ። ወዲያቆን ዘሚሩ ደይፈልጥ እንተሎ ዕድል ክህብ። እሺ ድሓን ተራዳድኣ ማማ መኣዛ ሃባ ዲያቆን ሓወት ምክንያቱ ብዙሕ ግዜ ስለዘይተብል ኣነ ትምኒት ንብል ኢና መስቶ ዝታይ እሺ ኣለ ሂወት ተስማዓልና ምሳኺ ይኹን እግዚአብሔር አሜን አሜን። ኦራይት ቴንክ ዩ ስለዝተዋሃበን ዕድልካ የመስክነክን። እና ክንወከፍ እግዚአብሔር ቴንክ ዩ። ንኽንሳሕ መንፈስ ቅዱስ ኣይትፈለየና፣ ንኽንሳሕ መንፈስ ቅዱስ ኣይትፈለየና፣ ኣይትፈለየና ኣይትፈለየና ሓይልኻ ሃበና ኣይትፈለየና ኣይትፈለየና ሓይልኻ ሃበና ንኽንሳሕ መንፈስ ቅዱስ ኣይትፈለየና ንኽንሳሕ መንፈስ ቅዱስ ኣይትፈለየና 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 ሓይልኻ ሃበና ኣይትፈለየና ኣይትፈለየና ሓይልኻ ሃበና ንኽንሳሕ መንፈስ ቅዱስ ኣይትፈለየና ንኽንሳሕ መንፈስ ቅዱስ ኣይትፈለየና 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 ሓይልኻ ሃበና ኣይትፈለየና ኣይትፈለየና ሓይልኻ ሃበና ኣሜን አሜን። ማርያም ላፍት የስማዕልና። ንኽንሳሕ መንፈስ ቅዱስ ኣይትፈለየና ኣይትፈለየና ሓይልኻ ሃበና እናበለት ክትዝምረልና ፀኒሓ መንፈስ ቅዱስ ሓይሉ ልኢኹ ንንስሓ ዝበቅዕ ፍረ ክንፈሪ ንንስሓ ዝበቅዕ ሂወት ክህልወና ብንስሓን ብቅዱስ ቁርባንን ክንመላለስ መንፈስ ቅዱስ እግዚአብሔር ይደግፈና። ሓራይ ካብዚ ብምቕፃል ነዛ መዝሙር በቃል ኣምላኽ መሰረት ከነስተንትና መድረክ ናባኹም። ሓራይ ብዛዕባ ንስሓ እያ ብዛዕባ መንፈስ ቅዱስ እውን ብዛዕባ ንስሓ ዝኾነ ነገር ክንብል
كلاتنا نفلت أين تا مزمور حكي نخنسا مزمور 51 الشي مزمور 51 مرتمنيت تنبيب تارجع كلها ينسى عنده ايش داز بلتكي فقدم ببخابة ما أنت خطر قدر شوعته ما أنت خطرس بسم إذا أدريني كبرت كصعدو حسابني آمين مزمور داويد مبل 51 كاب حدا خسافة سامين أين الساحة مزمور يعتبل عليه وتسمع لنا ديابكن 51 قدامي تدخل فتنا الشي وأملاخ خمس لخا مهارني كم تقابر أبساي دمسس كاب أبساي تطبق كحتقبني هابئة أخاف حتقاتي ونطرين كلايت مزمور داويد مبل 51 قدامي كلاي حساب قصر خلته قالي وتسمع لنا ما بري أمين أمين جودي ما استغفرت الدياقون حوي تمام ما يوت يوتي سوري دون جاتي لهم معنتي دحرة داخل كدوغ ممبر هيك عملتن قدامي يوحنس معرف حادة تتشعتن عسرتن عسرتن ثواني حاتياتنا انت تناززنا نحاتياتنا يغرق كبللنا كاب كله عمصاون كنصحنا እሙንን ጻድቕን እዩ ሓጢኣት ኣይገብርን እንተበልና ሓሳዊ ንገብሮ ቃሉ እውን ኣባና የለን እንደት خير ኮይና ቁርቴ ግን ክስተ ወፂ ኣላ أنا تغكل ወኒ ግን ክስተ ኮይና አሚና ተተናዚዝና እንዲያ እወ እሻይ ክስተ ገርያ ሞር هو ቀዳሜቲ መልእክቲ ዮሐንስ ምዕራፍ 1 ካብ 9 ክሳብ 10 شي ካልኦት ክትንዶ ዲያቆን ሓዊ شي ማማረዘነት ካብታ መዝሙር ዳዊት 51 ቁጥሪ 10 11 ናይ መንፈስ ቅዱስ شي ወአምላኽ ጽሩይ ልቢ ፍጠረለይ ጽኑዕ መንፈስ ካብ ውሽጢ ይሓድስ ካብ ገጽካ ይትርገየኒ ቅዱስ መንፈስካ እውን ኣይትግደፈኒ آمين قال وتسمع لنا مزمور داويد 51 قطر 10 ቅዱስ መንፈስካ ኣይተሓድገኒ قال وتسمع لنا እሺ ተወሳኺ ሓደ ክልተ ንኽንሳሕ መንፈስ ቅዱስ ኣይትፈለየና ክንሳሕ ከም ዘለና ንኽንሳሕ ከዓ መንፈስ ቅዱስ ከይፍለየና ሓይሉ ክህበና ንዑ ክንሓስብ ንምትግባሩ ትብዓት ንኽንረክብ ንንስሓ ዝበቅዕ ፍረ ምእንቲ ክንፈሪ መንፈስ ቅዱስ ከዓ ኣይትፈለየና ትብል ኣዝያ ሓፃርን ዓባይ ሚኒን ዘለዋ መዝሙር እያ يكون حرف إذا ايش كنت دمو حنتي هاي كرم فني من الصح بزح يبلان قلت نستحناسي مس كريستوس كم ننبر ندي عب قولوسي كلت عشر شهاب 10 شوعته دقيم ببلعن مستن ويس بعالات وي بسرق ورحي وي بسنابة زمته حدا أقوى ኣይፈርደኩምን እዚ ነቲ ዝመጽእ ጽላሎት እዩ እቲ ስጋግና ክርስቶስ እዩ መልእክቲ ጳውሎስ ናብ ሰብ ቆላሲስ ምዕራፍ 2 16 17 ሓቂ ዝወድያቆን እሺ ቃል ወተስማዕልና አሜን
ماشي نحن خلت عدل كهبه ግብሪ ሃዋርያት ምዕራፍ 3 ኣላ ዲያቆን عفتنا قللتا ያ ግብሪ ሃዋርያት ምዕራፍ 3 ወዲ 19 20 3:19 እሺ እምበኣርከስ ሓጢኣትኩም ምእንቲ ክድምሰሰልኩም ካብ ገጽ እግዚኣብሔር ከዓ ዘመን ዕረፍቲ ምእንቲ ክመጻልኩም ነቲ ቅድም ንዓኻትኩም እተሓርየ ክርስቶስ ከዓ ምእንቲ ክሰድልኩም ሲ ተነስሑን ተመለሱን قال هو تسمع لنا كبر حوارات 3:19 اسكيل 18:31 كأنا يبونا ماشي اسكيل 18:31 نتي زغحاسكم وجهست كاباكم دربيو حدش لبن حدش منفسن دما جبرو أتم بيت إسرائيل سلامنتاي اتموتو أنس موت حدقوا عيفتوني مو تملسو بهيوت كعنبرو يبل إግዚአብሔር أملاح آمين قال وتسمع لنا بونا أنا حنت خبركم رأي يوحنس معراف كلته قطر حمشته امبارسي كابي كم زودكا ذكرمو تنسح نتقدم اي جبرون جبرو انت زي كونس كمتسكا انت زي تنسح كاون نتك اوام قنديلكا كابت سفرو كذبلو ياتبل እግዚአብሔር አምላክ ካቤ ከም ዝወደቕና ዘኪሩ ንኽንሳሕ መንፈስ ቅዱስ ይልኣኸልና ኣራይ እምበኣር ክኣኽለና ይመስለኒ ካብዚ ብምቕፃል ነዚ ሎሚ ክንመሃሮ ዘምሰና ካልኣይ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 3 ካብ 1 ክሳብ ፍጻሜ ሰፊሕ ትምህርቲ ሰፊሕ ምዕዶ ሐዋርያ ቅዱስ ጳውሎስ ነጢሞቴዎስ ወዱ መዓይቱ ዝመሃሮ ዝመኸሮ ዘጠንቀቆ ክገብሮ ዘለዎ ነገራት ክጥንቀቆ ዘለዎ ነገራት ብዙሕ ሰፊሕ ዝኾነ ትምህርቲ ኢና ክንሰምዕ ክንመሃር ፀኒሕና ወላቶም ድሒርኩም ዝኣተኹም እውን ኣብ ስክሪን ስለ ዘሎ ወይ እውን ካብ መፅሓፍ ገንፂልኩም ካልኣይ ጢሞቴዎስ ምዕራፍ 3 እመነውፃያ ካልአይቲ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 3 ዳም በብናወላ ሓንቲ ጠቕሲ ፒክ ጌርና ብዛዕባ እውን መብርህ ክንህብ ክንገልፅ ኣነ እዚኣ ደስ ኢላትኒ ብከምዚ ተረዲእያ ከምዚኣ ኣስተንቲንያ ምስ ከምዚ ተሓሒዘያ ኢልና ምስ ደሎ ሁሉ ኩነታት እውን ምስ ግዜ ምስ ኩነታት ኣተኣሳሲርና ንገልፆ ነስፈሖ ነብርሆ ነስተንትኖ እንተሎ ይኣርዌልካም ዝኾነ ሕተቶ ኣሎ ከዓ መምህር ኣብ ማእከልና ኣሎ ኣቤ መልኣከ ሰላም መምህርና ምሳና ኣለዉ ከመልሱልናዮም ድኾነ ሕተቶ ኣለኩም እውን ክትሓቱ ማለት እዩ ዲያቆን ሓወይ መዓዛየ ቃለ ህይወት ይስማዓልና መምህር ተኽሉ እግዚአብሔር ተመስገነ ተዘመረ መዝሙር ከዓ ከም ጥዑም ጨና እግዚአብሔር ይቀበለና ፍሮይና ሓፍተይ ኣብታ መምህር ተኽሉ ሓወይ ዘንበባ ካብ 14 ደስተንተን ኣብ ምስተንታን ድዩ ወላ ምግላፅ ደስ ድበለኪ እሺ 14 እሺ ኦኬ ኣብ ጌርካ ለባ ኦኬ ንስኻ ግና ንትምህርተይ ንንብረተይ ንፍቓደይ ንእምነተይ ንዓቕለይ ንትዕግስተይን ፍቕረይን ኣፀቢቕካ ሰዓቦ ካብ ኣንጾኪያ ኣብዚኣ እንታይ ኣስተንቲነ ብዙሕ እንድዩ ምሂርና ብዙሕ ከዓ ኩሉ ምስ ሂወትና ዝተኣሳሰረን ዝነበረን ዘሎን እንነብረሉን ኣብ ኩሉ
ኣብ ኩሉ ቦታ ዘሎ ማለት እዩ ኣብ ኩሉ ኣብ ቤትና ይኹን ኣብ ደቅና ይኹን ኣብቲ ቃል ኣምላኽ ንፈልጥ ኢና እንብል ሰባት እውን ይኹን እዚ ብሓፈሻ ንኩላህና ዝምልከት እዩ ማለት እዩ ሕጂ ነፍስና ከነውፅኣ ዘይንኽእል እያ ካብዘን ክንመሃራ ፀናሕና እና ቃል ኣምላኽ ጥዑም እዩ ይነግረካ ማለት እዩ ሕጂ ካብዚ ዘስተውዓል ክዋሲ እታ ምስትውዓል ትብል እያ ምስትውዓል ኣዝዩ ኣገዳሲ ምኳኑ ኣብ ሂወትና እንተ ደኣ ደይነስተውዕል ኮይናስ ብሸለልትነት ክንሓልፎ ንኽእል ብዙሕ ኣዕናዊ ጉዳይ ኣሎ ማለት እዩ ቃል ኣምላኽ ከዓ ሸለልትነት ዝበሃል ከም ዘይሰርሕ ሸለልትነት ኣዝዩ ሕማቕን ክፉኡን መዕነዊ ከዓ ዝኾነ ንዝኾነ ንቤተክርስትያንና ድዩ ንውላድና ድዩ ንሃገርና ድዩ ንዝኾነ ዓይነት እቲ ሓላፍነት እግዚኣብሔር ዝሃበካ ብጥንቃቐ ኮንካ ክትሕዞ ምስትውዓልሲ ኣዝዩ ቢግ ጊፍት ኢለ ከስተንትና ፀኒሐ ማለት እዩ ዘይትስተውዕል ተኾንካ ወላ ሓንቲ ጥቕሚ ከም ዘይብሉ እሞ ኣስተውዓልቲ ክንከውን ብረቂቕ ነገር ከዓ ማለት ምስትውዓልሲ ንዕሙቕ ዝበለ ነገራትን የሰጋግረካ እዩ ንሂወትካ የድሕነካ እዩ ንመፃኢ ግዜ እውን ኣብ ብቁዕ ዝኾነሉ ደረጃታት ከዓ ትበፅሓሉ ደረጃ ስለ ዝኾነ ነዚ ንምስትውዓል እታ ምስትውዓል ንብዙሕ ነገራት እያ እዚ ኢልካ ክትቁንጭላ ዘይትኽእል ነገራት እያ ንብዙሕ ሂወትና ንብዙሕ ነገራትን በቃ ስጋዕ ብሂወትና ንሓልፍሲ ኣብ ምስትውዓል ዘሎ ግዜ ኣዝና ከነትኩረሉ ከም ዘለና እቲ ኩሉ ገሊፅዎ እዩ እቲ ተተፍነንቲ ከምዚ ዶ ከምዚ ክንብል ኢሉ መረና ፀንሐ ብዛዕባ ዘሎ ኩሉ ኩነታት ኣባናን ኣብ ደቅናን ዘሎ እቲ ፅሑፍ ናይ ግድን ክፍፀም ካብዚ ፅሑፍ ንሕና እንታይ ኢና ንምሃር እንታይ ኢና ዜራስ ኣብታ ናይ ምስትውዓል ገይረ ስለ ዘጠቃለልክዋ እሞ ንብዙሕ ነገራት ሕጂ ንክልተ ነገራሲ ብክልተ ነገር ተሰሚዕካዮ ኣብቲ ኣብ ምስትውዓል ዘሎ እታ ጥቕሲ ደኣ ኣይፈለጥክዋን እምበር ንጉስ ሰሎሞን ድዩ ሓቀይ እታ ወሊዳስ እታ ሓንቲ ዝሰረቐታ እሞ እታ ሓንቲ ከዓ ብጥበብ ውላዳ የናይ ምዃኑስ እቲ ሓደ ይቀተል እቲ ሓደ እታ ወላድ ራህራህ ከዓ ኖ ካብ ድቕተልሲ ወዳ ድሓንቲ ውሰዶ ኢላ ሕጂ እዚ ጥበብ እዩ ንባዕሉ ምስትውዓል እዩ ምስትውዓል እግዚኣብሔር ክዕድለና ንኩሉ ብምስትውዓል ክንገብሮ ክንዛረብ ከለና ከነስተውዕል ክንፈርድ ከለና ከነስተውዕል ክንምዕድ ከለና ከነስተውዕል ብክልተ ደረጃ ማለት እዩ ናይ ክልቲኡ ክንምህር ከለና ኣዝዩ ኩሉ ዘጠቃለለስ ብሓፂሩ ዘረባኸየ ብዙሕ ዲያቆን ሓወይ ምስትውዓል ብጣዕሚ ኣዝዩ ኣገዳሲ ምዃኑ እዚ ኣስተንቲነ መምህር ተክለ ሓወይ መመሊሱ ምግላፅ የብዝሓልካ ንዓኻ ዲያቆን ሓወይ እግዚኣብሔር ኣብ ተገልግሎ ነገራት ኩሉ እግዚኣብሔር ምሳኻ ይኹን ይቐኒየለይ ኣሜን ቃል ህይወት ተስማዓልና ፅቡቅ ኣስተንትኖ ፅቡቅ ምስትውዓል እግዚኣብሔር ምስትውዓል ይሃበና ቴንኪዩ ቃል ህይወት ተስማዓልና እሺ ካልኦት ቁፅሪ ክንዲዚኣ ግበረልና ግበረለይ ይበሉኒ እዛ ስክሪን ከንቀሳቅሳ ክእል እየ ዳንበብኩም ከተንበቡ ትኽእሉ ኢኹም ኣራይ ክሳብ ንሓስብ ሓንቲ ሕቶላ ኣቦታት ክምልስዋ እዮም መናፍቕ ማለት እንታይ ማለት እዩ መናፍቃን ወይ ድማ መናፍቕ ንሓደ እዩ መናፍቃን ከዓ ንብዙሓት እዩ ስለዚ መናፍቃን ማለት እንታይ ማለት እዩ ትብል ሕቶላ ኣቦታት ክምልስዋ ካልእ ሕቶ ከይህሉ ክንፅበ እሞ ብሓደ ገይሮም ምእንቲ ክምልስዎ እዚኣ ሒዝናያ ክንፀንሕ ድሓን ካልእ ሕቶ እውን ከይህሉ ምስ ገይርኩም ትምልስዎ ባዕልኩም ኣራይ ካልኦት ሓሳብ ወይ ሕቶ ርእቶ ክሳብ ንህብ እታ መልሲ ክትምለስ እያ ናብ ኣቦታት ከብለኩም ኣበይ ቀሺ ክምልስዋ እማ ፀቢቖም ግን እታ መናፍቕ ትብል ጎደሎ እምነት ማለት እዩ ካብቲ ኦርቶዶክስ እንዳበለ ጎደሎ እምነት እንተደኣ ድኸይድ ኣሎ ወይ ከዓ እቲ ክግበር ዝግብኦ እሞ ዘይገብር እንተደኣ ኣሎ እዚ
ጎደሎ እምነት ስለ ዝኾነ መናፍቅ ይኸውን ማለት እዩ ምክንያቱ ፍጹም ብፍጹም ኣይገብሮን እዩ ዘሎ ግን ካብ ኦርቶዶክስ ትበሃል ናይ ብሓቂ ሓቀኛ እምነት ንሕና ኣቦታትና ኢልና ንፅውዖም ከም ኣብነት እንተደኣ ክበኩም ኮይነሲ ንሳቶም ኦርቶዶክሲ ኦርቶፕራክሲ and approval of the church ዝረኸቡ ኣቦታት ማለት እዩ ምክንያቱ ሓቀኛ እምነት ነይርዎም ሓቀኛ ተግባር ነይርዎም ብቤተክርስትያን ከዓ ዝተመስከረሎም ሰባት ነይሮም ስለዚ ነቲ እምነት ኣፅኒዖም ዝሓዙ ማለት እዩ ካብዚ ጎደሎ እንተደኣ ኮንካ መናፍቅ ትበሃል ማለት እዩ ካብቲ ሓቀኛ እምነት ዝኾነ ካብቲ ኦርቶዶክስ ቤተክርስትያን ትብሎን ትገብሮን ወይ ከዓ ትእዛዝ ቤተክርስትያን ደይ ትገብር ተደኣ ኮንካ እዚ መናፍቅ ክገብረካ ይኽእል ማለት እዩ የብልካን እምነት ማለት ኣይኮነን ግን ካብቶም አረሜን ዝበሃሉ ኣይኮነን እምነት ኣለዎም ግን እምነቶም ሙሉእ ኣይኮነን ማለት እዩ ቤተክርስትያን መፅኦም ቅዳሴ ግን ኣይጠቅምኒ ተደኣ ዝብሉ ኮይኖም እዚ መናፍቅነት ክበሃል ይኽእል እዩ ከም ኣብነት እየ ዝበለኩም ዘለኹ ካልእ ነገራት ከምኡ ቤተክርስትያንና ትእዝዞ እዚ ኣይንገብርን ኢና እንተደኣ ዝብል ኣሎ ኮይኑ ከዓኒ ከምዚ ዓይነት መናፍቅነት ክኸውን ይኽእል እዩ ማለት እዩ ከም ኣብነት ኣይሆፕ በሪሃ ትኸውን ግን ኣብ በቐሺ ምሳና ኣለዎ ኣብ በቐሺ ዝያዳ ክብርሆ የማ መጨረሻ ዋላ ዲያቆን እውን ኣሎ ድሓን ሓራይ መምህር ኣብርሂዋ እዩ ወላ ሓንቲ ድምልአላ ይብለይን እንታይ ጥራይ ክንፈላሊ ይደሊ ካሓዲ ወይ ኣረሚ በይኑ እዩ መናፍቅ ከዓ በይኑ እዩ እቲ ካሓዲ ወይ ኣረሚ ንብሎ ጠቕሊሉ ንፈጣሪ ዘይኣምን ብህልውና እግዚኣብሔር ዘይኣምን ብጎይታ ብፈጣሪ ብክርስቶስ ዘይኣምን ቶታል እንድሕር ኮይኑ እዚ ካሓዲ ይበሃል መናፍቅ ግን ክርስቲያን ኮይኑ ግን ኣብቲ እምነት ብዙሕ ጉድለት ዘለዎ ብሓፂሩ መናፍቅ ማለት ካብ ግእዝ ድመት ፀንዲ ንፍቂ ማለት ፍርቂ ማለት እዩ እምነቱ ዝተፈራረቀ እምነቱ ጎደሎ ማለት እዩ መናፍቅ ማለት እምበር ከምዚ ጠቕሊሉ ክርስቲያን ዘይኮነ ብፈጣሪ ዘይኣምን ብክርስቶስ ዘይኣምን ማለት ኣይኮነን ክርስቲያን እናበለ ንኣምላኽ ኣምን እየ ፈጣሪ ኣምን እየ ብክርስቶስ ኣምን እየ ብስላሴ ኣምን እየ እናበለ ግን ጉድለታት ብዙሕ እንድሕሪ ኣለዎ ካብ መጽሓፍ ቅዱስ ወፃእ ዝኸይድ ዝዘብል ካብ ስርዓት ቤተክርስትያን ዘቢሉ ዝኸይድ ካብ ዶግማን ቀኖናን ቤተክርስትያን ዘቢሉ ዝኸይድ እንድሕር ኮይኑ ከዓ መናፍቅ ይበሃል ማለት እዩ ስለዚ ስለትተሓዋወሰና ብዙሕ ግዜ እየ ምስቲ ካሓዲ ዘራኽብ የብሉን እቲ ካሓዲ ጠቕሊሉ ካሓዲ እዩ እቲ ግን ክርስቲያን ኮይኑ ጎደሎታት ዘለዎ ብዙሕ ህፀፅ ዘለዎ ማለት እዩ ዲያቆን ሃወይ ሂወቴ እሺ ማማ ሂወት ኢደዊ ጣቢለ ነር ግን ምዛ ሕጂ እዛ ሕጂ ዘምፃኹማ ሕቶሲ ምስትንታን ኣላትኒ ግን ሕጂ እዛ ሕቶ ዝመፀትካ ሓንቲ ከም ሕቶ ዝመፀትለይሲ ምስኣት ትኸይድ እያ እዚኣ ማሕበር ናይ ማሕበር ቅዱሳን ዝብልዎም ከመይ እያ ምዚኣ ትኸይድ እያ ብዛ ሕጂ ክትገልፅዋ ዝፀናሕኩም እንታይ እዮም ንምንታይ እዮም ማሕበር ቅዱሳን ዝብሉ ኣይትርዳእንን እያ ብዙሕ እሺ ከም ሕቶ ሒዚ ኣለኹ ማሕበር ቅዱሳን ከ መናፍቅ ንብሎም ዶ ድያ እወ ከምኡ ማለት እያ ምስኣስ ትኸይድ እያ ከም ሓደ ድዮም ወይስ ዲፈረንት እዮም ትክስታዮም ድሓን ብሓፃራ እቶም ማሕበረ ቅዱሳን ዝበሃሉ መናፍቃን እንደይኮኑስ ኣኽረርቲ እዮም ኦኬ ምክንያቱ ፅፍርኺ ተረእያ ጨጉርኹ ውፅያ ኣይትሓዝ ኣይትተንክፍ ዝብሉ ዝያዳ ከምዚ ንሕና ኢና ሕሉፋት ዝብሉ እዮም ብሓፂሩ ሕጂ ኣኽረርቲ ሕሉፋት ከምዚ ሓለውቲ እምነት ሓለውቲ ቤተክርስትያን ኢና ኢሎም ሕሉፋት ኦርቶዶክሳውያን ክኾኑ ዝደልዮም እምበር መናፍቃን ኣይኮኑን ታፍልልያ ርኢና ዶ ታፍልልያ ናይ መናፍቅ ነጊሮምና እዮም መናፍቅን ክሓድን በበይኑ እዩ እቲ ክሓዲ ጨሪሱ ኣብ ህልውና ኣምላኽ ኣብ ክርስቶስ ዘይኣምን ዘይተጠመቐ እውን እቶም መናፍቃን ዝበሃሉ ግን ኣብቲ እምነት ከለዉ ግን ጎደሎ መንፈቅ ወይ ተባሂሉ መንፈቅ እንታይ ማለት እዩ ከምዚ ፍርቂ ዓመት ማለት ኮይኑ ኩሉ ፍርቂ ማለት እዩ ሕጂ እቲ እምነቶም ሲ ፍርቂ ማለት እዩ እቶም ማሕበረ ቅዱሳን ግን ኣኽረርቲ ማለት እዮም ግን እሳቶም ውን
ኣይተሓዝ ኣይተንክፍ ሰብ ናብ ቁርባን ሰብ ናብ ንስሓ ከይቀርቡ እንዳርጋ ከም ዘመነ ኦሪት ከም ዝነብር ዘሎ ብተግባር ጥራሕ ከም ንጸድቕ ገረሙነት ሰብ ናብ ንስሓ ናብ ቁርባን ከይበፅሕ እውን ብዙሕ ዕንቅፋት ዝኾኑ እዮም ግን ንዓቶም መናፍቃን ኣይንብሎምን ኢና መፅፍትያ መምህር ትምኒት ኢድካ ሓፍ ኣቢልክለክ መስለኒ ናባ ዲያቆን ኣይወዳእኹን እኮ እታ ምስትንታን ክልቲአን ነይረናኒ ሰሚዕኻኒ ዲያቆን ሃሎ ኣራይ ሰምዓኒ ኣለኻ ካልእ ተወሳኺ ሕቶ ሓሳብ ርእቶት ኣለና ምስትንታን ከዓ ነይራት ክመስለኒ ማማ ሂወት هو كمان جاز لك هذا اللي خايسة مع خانن نمبر تحطون تيا مستنتان كازلات النسي أتا قدامتي قدامتي نسي كستنتنا خلوص انت اعتبرتانك قابلنت دحرت مع التتات قنا كفا زمن كم زمت زي فلات شعو سبات فتوتي رأسهم خونو يوممو فتوت جنزب تجاهرتي ربيات تسعرفتي نولدهم زازو زي ما سو رخصات حجي عبعاوينا تاري فرنسا قالنا رومي كاب حادي رومي حادي 29 سقع سلاسان كان تايتبل عمنس زبالي حسب تسعي كفاءات زمولو ملاعات قناعات قتلت بأسي تنكلنا اكي مح شخشرتي حميتي اب املاخ صلعات دفعات كرعات تجاهرتي تتعببتي اكي نولدهم زي الزازو دنا قرتي طلبتي فقري زي بلوم زي دنقصو حجي زي اسي ابزاب زلنا يا زمان كما تقيلو تا ابتا مجمرتا كم زمت فلوتو تبل علمو حجي خوين ترايني زي حجي زلنا يوسي كم نايلومي بايبل لاي تزرقحن تمرتي ايتوهبن سالا تكنولوجي ابيدنا خمس تبلو كل جزي جن ستيل التسب ذات زلا ذات صحف تسيل لك انا زي حجي زلنا يا خوينا تسميعات نخصتنا كله بالطعمي مو اتي صحف سي يقرمي عنا خمهر يلو ما تعلمو اي هوب دياس كلها زي حجي زلنا يا خوينا تسميعاتنو نسخ قبر لي ولا حد كني كيلا كليني خابزي اطراي كان عقسن زمهرنا زلو لبنان امرنا كيفنا نقبلو بركم لومي تمرتيلن كم لو ما حاجكاني لن تسب ولا سويلكا تصرف اب بتخريستيان كيدون ويس بتخريستيان مصيخا كو سقاي بحالني شخ زراراتات تعب ገዛት ዕልል ዘለኻ ዝኸውን ዘሎ ብጣዕሚ ዘሕዝን እሞ ኣምላኽ ይሓግዘና ብጸሎት ንስኻ ከስተንትና ኢለ ቴንክ ዩ ኣሜን ማማ ሂወት ቃል ሂወት ኣስማዓልና ፅቡቅ ኣስተንትና ትክክል በቃ ዘዘበን እዚ ክትብል እየ ትፀናሕኪ ብትክክል ነዚ ፅሑፍ እዚ ዝውክል እግዚኣብሔር ኣምላኽ ብዓይኑ ምሕረቱ ጠሚቱ በቃል ወንጌሉ ክንመላለስ ብፀጉ ይደግፈና ኣሜን ሕራይ ካልኦት ክሳብ ተሓስቡ ሓውና መምህር ተኽሉ እታ ናይ ዓንቲ ወይ ብዛዕባ ናይ መናፍቕ ናይ ከሓዲ ተወሳኺ መብርሂ ኣለዎ ምስኣል ግባ ኣቢሉ ከዓ ዓንተ ወይ 6 መወከሲ ናይ ቤተ ክርስቲያን ኣለና ኢሉ ነይሩ ንዓን ከዓ ክዝርዝረልና እዩ ናብ ሓውና መምህር ተኽሉ ከብለኩም ኣብተን strict conscience loose conscience and holy conscience ኢልና ዘርዚርና ነርና ዋላ ኣብቲ ቀዳማይ መልእኽቲ ጢሞቴዎስ እውን ናብ ጢሞቴዎስ ርኢና ነርና እቲ ፍቱሕ ዝኾነ ሕልና ዘለዎም እዞም መናፍቃን ክንብሎም ንኽእል ኢና ማለት እዩ ምክንያቱ ንዝኾነ ነገር ሸረድ ብልዎ ነቲ ዝደልይዎ ከዓ ይገብሩ ማለት እዩ ግን ኣመንቲ ከለዎ ማለት እዩ እዚኦም ፅኑዕ እምነት ዘለዎም ከዓ ማህበር ቅዱሳን ክትብሉ እዮም ትኽእል ኢኹ ምክንያቱ ካብቲ ኣምላኽ ዝበሎሲ ካብቲ ቅዱስ እምነት ዝኾነሲ ካብኡ ንላዕሊ ኣትሪሮም ክገብሩ ዝደልዩ ነገራት ማለት እዩ እታ ናይ ብሓቂ ናይ ቅንዕቲ ካንሽስ ንብላ ወይ ከዓኒ ናይ ብሓቂ እምነት ዝሓዘት እንተደኣ ኮይና ግን በቲ ኣምላኽ ዝበሎ ከየፍኮስካ ከየትረድካ ማለት እዩ ልክዕ
ከምታ ኣምላኽ ዝኣዘዘና ምግባር ማለት እዩ ስለዚ በቲ ዝተዋሃበና ናይ ኣቦታትና መምርሒ ኢና ዳኣ ንኸይድ እምበር ከም ድላይና ተወርጊምና ክንከይድ ኣይንኽእልን ኢና እቶም ኣቦታት ዝሃቡና እዚኣቶም ከዓ ኣብቲ ካብቲ 6 መወከሲ ኣለና ንብሎም ሓደ ኣቦታት መፅሓፍቲ ማለት እዩ ግን ነቶም ኣቦታት ክንብል ከለና ብኦርቶዶክሲ ብእምነቶም ዝተመስከረሎም ብተግባሮም ዝተመስከረሎም ቤተክርስትያን ከዓ መጨረሻ ዝመስከረትሎም ማለት እዩ እተን 6 መወከስታት ሓንቲ ካብአን ንሳ እያ መፅሓፍ ቅዱስ እዩ ትውፊት ኣለና ትውፊት ናይ ሎም መዓልቲ ከማን ርኢና ነርና ነቶም ክልተ ናይ ጠንቆልቲ ኣብ መፅሓፍ ካብ ትውፊት ዝተረኸበ ኢዳ እምበር ዝተፅሓፈ የለና መፅሓፍ ቅዱስ ማለት እዩ ሰለስተ ጉባኤታት ኣለዋና ንሳተን ከዓ ካብተን መወከሲናትና እየን ማለት እዩ ቅዳሴ እውን መወከሲናትና ኢና ንብሎ ኣይኮኖግራፊ ወይ ከዓ ናይ ስእልታት ዲ ዝበሃል ወይ ከዓ ቅዱሳት ስእሊ ኣድፍኖ ቅዱሳና ሰኣልቲ እዋ ናቱ ከምኡውን መዝሙር እዚ ከዓ ኣብኡ ይኣቱ ማለት እዩ ክንደይ በፂሐ ደሎ 5 ኦኬ ቅዳሴ ኢልና ኢና ቅዳሴ ሓንቲ መፅሓፍ ቅዱስ ኢልና ኢና ኣቦታት ከዓ ብኸመይ ከም ዝኾኑ ኣክቹሊ ኦርቶዶክሲ ኦርቶፕራክሲ አንቲኩቲ ምክንያቱ እቲ ዕድመ እውን ይውስኖ እዩ ካብ 450 ቅድሚኡ ዝነበሩ ክኾኑ ኣለዎም and approval of the church ናይ ቤተክርስትያን ዝመስከረሎም ከዓ ክኾኑ ኣለዎም ስእልታት ኢልና ኢና iconography and hymnology መዝሙርን ካልእ እተን ሰለስተ ጉባኤታት ምናልባት ሓንቲ ድረሳዕ እኳ ይህሉ 5 ዲና በፂሕና 6 ጠቂሰ ኣለኹ ክብርን ምስጋና ንእግዚኣብሔር ኣምላኽና ይኹን ኣራይ ቃለ ሕይወት ተስማዕልና ሓውና መምህር ተኽሉ ኣራይ ሓፍትና ፍሮይኒ ዲያቆን ኣንቲ ኣንቢበ ነይረ ብዛዕባ ቅንዕና ትብል 12 ድያ እሺ 12 ክፀልኪ كناخذهم بخصوص فرحة كتاب كلهم تحقوس ነዚ 14 ወደ ሓሲብክያ ትኾኒ مسلني نسخاجنا كاب من كان التمهاركا فريقتا نتن كاب قول عنك كجميل كاب بإمنة بكريستوس يسوس مدحان كلب ماخا زخلا قدسات صحفات فريقتا بس التمهاركا يتردى خيط صناعيلي واحد زعمزة عن هي والحبتنا اللي بلا تاخل مامر تاخل زمهارنا እቲ ዝተማሃርናሉ ክርስትና ክንነብረሉ ከለና እዩ ዝሕግዘና ምክንያቱ ሓደ ግዜ ነቲ እቲ ተማሃርናይ ኣብ ግብርና ነውዕሎ ከለና እሞ ኣብዚ ኩሉ ዝነገረና ዘሎ እቲ ተማሃርናዮ ኩሉ ሲ ብቕንዕና ጀሚርና ብእምነት ብክርስቶስ ኢየሱስ ምድሓን ኣሎ ስለዚ ቅንዕና ሲ ኣምላኽ ፈትዎ ሰብ እውን ፈትዎ እዩ نحنا ون بغنعنا ندحر تمالاليسنا نتي هيوتنا نتاينا نخون مالتي بزح قلت ندس معنا يلنمو عملاخ يحجزنا بغنعنا خنا ما اكل مالاليس امين قال لي وتسمع لنا وزرع 14 هذه قداسيتيا نحنا بفلاي كم أرثوذكس تواهدو كاب ولدنا دا تمهارنا كم زنسخمون ندقهم
ካብ ብህፃንነቶም ዝተጠመቑ ኣትሒዝኩም ሰንበት እናቕረብኩም ኣብዛ ቤተክርስትያን ተዕቢዎም ሓዋርያ ቅዱስ ጳውሎስ ድማ ንዓኣ ክሕልዋ እዩ ነጊርዎ ንስኻ ግና ካብ እንመን ከም እተመሃርካ ሓድሽ ትምህርቲ ከይቅበል ጋሻ ትምህርቲ ከይቅበል ዘይፈልጦ ዘታልል ዘደናግር ሓድሽ ትምህርቲ ከይቅበል ካብ እንመን ከም እተመሃርካ ሓዋርያ ቅዱስ ጳውሎስ ምሂርዎ እዩ ኣድዩ ምሂራቶ እያ ዓባይ ምሂራቶ እያ ነተን ካብ ቁዕልዕነትካ ጀሚርካ ብእምነት ብክርስቶስ ኢየሱስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ በቲ እተመሃርካዮን እተረዳእካዮን ጽናዕ እያ ትብል እጂ ካብ ብቁልዕነቱ ብእምነት ክርስቶስ ስለ ዝዓበየ በቲ ንምድሓን ዝጠቅም ልቦና ዝህብ ብኡ ስለ ዝዓበየ ነቲ ተመሃርካዮ በቲ ዝተመሃርካዮ በቲ ዝተረዳእካዮ ብኡ ጸኒዕካ ነበር ግን ካብ እንመን ከም እተመሃርካ ፈሊጥካ እያ ትብል እሞ እግዚአብሔር አምላክ ቅዱሳን ወለድና ዝሓለፉ ኣሰሮ ምጥለል በረኸቶም ይኽፈለና ኣብ እምነት ቅድስትን ርትዕትን ናይ ኣቦታትና ናይ ቅዱሳን ሐዋርያትን ናይ ወለድናን እምነት የጽናዕና እግዚአብሔር ሓራይ ካብዚ ብምቕጻል ናብ ኣቦና ኣቦይ መልአከ ሰላም ካሕልፈኩም እየ ሓፈሻዊ ምኽርን ማዕዳን መደምደምታን ገይሮም ብጸሎት ከዓ ክዓጽውልና እዮም ናብ ኣቦና ራይ ክብርን ምስጋናን እግዚአብሔር አምላኽና ይኹን እቶም ነዛ ጥቕሲ ነዛ ማዕራፍ ይቕረታ ዘንበብክን ከምኡውን መዝሙር ዘመርኪ ዝማሬ መላእኽቲ የስማዓልና እቶም ንተረዳእኹሞ በስተንትኖ ዘይተረዳእኩም ድማ ብሕቶ ንኹልና ዝኸውን ነዚ ጉባኤ ከተካፍሉ ዘምስኹም ኩልኹም እግዚአብሔር ዘመን አገልግሎትኩም ይባርኽ ሓውና ዲያቆን ድማ እግዚአብሔር አገልግሎትካ ይባርኽ መምህርን ሓውና ድማ መመሊሱ እግዚአብሔር ምግላጹ የብዛሓልካ ብሰፊሑ መወከሲ ጌርካ ትምህረና ምሲኻኸሞ እግዚአብሔር መመሊሱ ጸጉኡ የብዛሓልካ እተን ሰለስተ ጉባኤታት ሲ ዓመታተን ንገሩ ኢልኒ መምህር እሞ እታ ቀዳመይቲ ጉባኤ ናይ ኒቅያ ብ325 እያ ነይራ እታ ካልኣይቲ ጉባኤ ድማ ናይ ቁስጥንጥንያ ብ381 እያ ነይራ እታ ሳልሰይቲ ጉባኤ ናይ ኤፌሶን ድማ 431 የነረን ንኣርዮስ ንንስጥሮስ ንመቅዶንዮስ ምስዓብቶም ብኣኼባ ጉባኤ መሰረት ምምላስ ምስ ኣበዩ ካብ ቤተ ክርስቲያን ብውግዘት ዝፈለይዎም ኣቦታትና እዮም ማለት እሞ ስለ ኩሉ እግዚአብሔር ምስጋና ይብጽሐዮ እዛ ምዕራፍ ክንመሃራ ዘምሰናሲ ክብድ ድበለት ምዕራፍ እያ ክትንበብ ከላስ ተሰንብደካ እያ ተፍርሐካ እያ ድማ ግን ኣምላኽና ባዕሉ ዝተዛረበኹን ብቅዱሳት ሰባት መንፈሱ ልኢኹ ኣብሪሁ ዝተዛረበምኹን መፍርሒ የብሉን እንታይ ናይ ኣምላክ ኩሉ
متنققتا ايو مأرمتا ايو وديقنا تلينا متنسئي رحقنا تلينا مقربتي تقاقنا تلينا دما مأرمي ايو دي بلمو هاريا ጳውሎስ ድማ ነቲ ናይ መንፈስ ወዱ ንጢሞቴዎስ ካብ ቁጥሪ 1 ክሳብ 9 እቲ ኣብ መወዳእታ መዓልታት ኣብ ደቂ ሰባት ዝረአ እዩ ሓቢርዎ ክዝክር ከለኻ ሕጅሲ እቲ ጽنح حبوي أنا خزارب زبلوا جزيسي لما مسي يبلو نرم ولدنا لك عدما أبزخ نريء خلنا دما تخاب قطر حدا كسابت الشعطة زلاس أبز زماننا ندحر إخاسي حنت ترف زي بالله كل عندك سبات نقبرن زلنا إن يا بير بعين محروتي تأمتنا كاب قطر 10 تجميرو دما ناي مودعتا معدو مغنياتو اتكون زلو مش نقرا كابوم انت خطنقاق اتزنقرنا متنققتا اتزتنقرنا زخون كله نحنا انت خنقبرو كنت انقاقلو اما ودعتا دما كابو تتنقاق نسخا إلوه نتمهرتي ننبرتي نفقادي نأمنتي نعقلي نفقري نتعقستي انتاي قبر أتأبيكا سعبكا جواريا باولوس نتمهرتي ننبرتي نفقادي نأمنتي نعقلي كبل كله هاريا باولوس نمن يزمثل ምክንያቱ ዓባይ ዘረባ ኣላ ዝተዛረባ ኣብ ቀዳማይ ቆሮንጦስ ምዕራፍ 11 ቁፅሪ 1 እንታይ ኢሉ ከምታ ኣነ ንክርስቶስ ዝመስሎ ዘለኹ ንስኻትኩም ድማ ንዓይ ምሰሉ ኣቀዲሙ ንመን ከም ዝመስል ይነጊርና ንክርስቶስ ከም ዝመስል ንጳውሎስ ክንመስል ከለና ንመን ኢና ንመስል ንክርስቶስ ኢና ንመስል ምክንያቱ ሐዋርያ ጳውሎስ ንክርስቶስ ስለ ዝመስል እሞ እቲ ኩሉ ዝረአናዮ مفرح مدنقص زي كونه اب زماننا بتندحرت زمن كفؤ زمن يلو زمن كفؤ نصبقن يبلون نزمن زخفؤ زصبق مني دق سباتينا مغنياتو اتو كله زبلو انت خوينو ات زمن اب كند نصبق نطقملو نخفؤ نطقملو سلازلنا نزمن نخفؤ نصبقو نحنا انا مالتيو أبتا قصر 10 دي زيادة خستن تندلي كناخي اتم بكريستوس يسوس كنبرو زدالي خلهم كسقوقو ايام دارقا اب عالم شمت حلافنت كتقبل كلخا بتقعيت كبر النادلخا زنا نادلخا كبر مقمت دما إنا تدالو الكايو زخون ناب أملاخ كتقرب نأجزي أبيهر كتقلقل رأسخا كتوفي انت دا أخون كاغنا انت إزلوه فتن إزلوه مجمريا كريستوس اندك أمزامرتو مسعوعم مسحريم كلهم كل انت إلوهم إنه خم أباقع نما أخلتو خلو إسدكم اللخو بقعنا بتخلات خيداسي ما يدي خستيا سعر دي خبلعة كابلعة دي خوقاسيا بعلي إخبلعة بحماق أكاتا تلاقتيلو كبلعة إمالتيو ولا أبتوانجيل يوحنس معرف 16 أبت مودعتا زلون تريئنا وانتا إزبلنا أب علم سببا لكم كناخ أنا علم تاي شعرية إمو أجخم
إتي بكريستوس إيسوس بفرحة እግዚአብሔር كنبرو زدوليسي كسجوجو إيوم قسيلنا ننببا أبقدامي بيتروس معراف 4 كاب قصر 10 كساب 10 زلو أتم فقراتي باتن مفتان زرخبكم زلو وعحوي حدا نجر كم زبس حكم كونكم أي تجرموا باتن مفتان زرخبكم زلو وعحوي حدا نجر كم زي بس حكم جركم أي تجرموا بمجلات جرمو أدمّا كتحجوسون باك كتبلون إخوم هما عبتسقاي كريستوس حبرات كابتخونس تحجوسو دعا كبرنا أملاخ يخون ما انت اسم كريستوس انت تتصرفكم اتناي كبرنا أملاخ منفس أباخاتكم يحضر إيمو بتصعان إخوم حدا خباخاتكم كم قتالي وي كم سراقي وي كم جبار اكي ويش كم اب نجر كالوت كم زصنبر كوينو مكرا ايصقب كم كريستيان مكرا انت تصقبغنا سلازي سمزي ناملاخ يمسجن نمبر ايحفر كبرين ناملاخ يخون اجي حدثي وي كم سراقي وي كم قتالي وي كم جبار اكي ويدما كم اب نجر كالوت زصنبر كوينو مكرا ايصقب بز مكرا تصقب تكون كخلت مكرا اي امدر مكرا اب سماي دما مكرا اي كم كريستيان كوينو مكرا تصقب انتلغن سلا الزسم ناملاخ يمسجن نمبر ايحفر كريستيان بمخانكا سعب كريستوس بمخانكا مكرات تصقبكا تتحمخا تتصرفكا تتسقوكا تتوقعخا تتأسركا كله الله زبهال حماق نجر انت بس حكاسي سلت كله زبصحو سلسم أملاخ سلزبص حكاسي انت يقبر نأملاخ أمسقن نمبر أي تحفر صدق أي حفرني أبقر ما أملاخ زحفر انتايو حاتياتيو أبقر ما أملاخ زحفر انتايو كم سراقي كم قتالي كم جبار كفو كونكا انت قرب كايو انبر كم كريستيان كونكا كم ولد أملاخ كونكا كم أمان كونكا مكرا انت صقبكا برخت ايو هيوت دما ايو امو بخمزي كنبر دما እግዚአብሔር نعانا نخلنا يحجزنا أبتي ماتيوس حمشته قطري 11 وانت عزبلنا انت تصرفخمن انت سقوقخمن ما انتاي كفو زبل بحسات انت تزارب لكم انتايكم بصعانيكم تاوتر 12 دما كم خا قدميكم نزنبرو نبيات سقوقهم اياممو اب سمايات عسبكم بزح سلازخونه تحقسوا باهون يبلكم مغنياتو اب كلتي اخت حقوس هاي تخلني خا نتوم اب زمدري اب قدم نغستات اب قدمتهم حيالات زتسقو سي اب سمايات انتايم حاسب اللوم اب زتسقيكا اب سماي زقبلك اللوكا اب زنت تواريدكا اب سماي دمانتاي زخبرك اللوكا اب زنت ودكا اب سماي دما زلعلكا اللوكا اما انت صرفكمن انت سقوقكمن جن وا كسرقوا انت سقوقخا حماك تقبروا انت تحازيخا امنتاي نسقوق امنتاي نصرف امنتايو بحاسوت ززاربولنا اينا كنفلق زلنا
እንደ ሓሰኻ ብሓሰቶ ተዛረቡልካ ሓቂ እዮም ዝዛረቡ ዘለዉ ይሓሰውን ሓቂ እናገበርካ ብሓሶት ሰናይ እናገበርካ ብፀርፊ ፅቡቕ እናገበርካ ብምስጓግ ኣብዚ ከጋጥመካ ከሎ ግን እንታይ ኢኻ ዝብለካ ኣሎ ቡፅእ ኢኻ ምክንያቱ ነቶም ቅድሚኹም ዝነበሩ ነቢያት እንታይ ሰጉጎሞም እዮም እቶም ቀዳሞት ነቢያት ይኹኑ እቶም ሃዋርያት እኮ ሓሚሙ ዝመተ የብሎምን ተመቂሖም ተሰጉጎም ተኣሲሮም ተሓምዮም ተመጊዞም ብዙሕ ነገር ይበፅሕዎም ግን ኣብ ሰማያት እንታይ እዩ ሓስብኹም ብዙሕ ስለ ዝኾነ ተሓጎስ እምበር ባሂበልኩም ሕጂ እንታይ እዩ ክርስትና እንታይ ማለት እዩ ብናይ ሎሚ ፀበባ ዘይኮነሲ ነቲ ናይ ሎሚ ፀበባ ፅባሕ እንታይ ምዃኑ ሓጎስ ምዃኑ ክርስትና በቲ ሎሚ ዘጋጥመካ ፀልማት ደይኮነ ፅባሕ እንታይ ምዃኑ ብርሃን ምዃኑ ኣርሒቕካ እናረኣኻ ትጓዓዞ እዩ ክርስትና ምክንያቱ ናብ ሰማይ ዘጠምት እዩ ሎሚ ፀልሚት ኢልካ ንድሕሪት ትምለሰሉ ሎሚ ተፀሪፈ ተሰጉገ ተሓምየ ኢልካ ድማ ዕጥቂኻ መንፈሳዊ ዕጥቂ ትፈትሓሉ ኣይኮነን ግናኸ እቶም ብክርስቶስ ኢየሱስ ብፍርሓት እግዚኣብሔር ክነብሩ ዝደልዩ ኩሎም ክስጎጉ እዮም ሓጢኣት ገርና ክፍኣት ገርና ሕማቅ ገርና ከይንስጎግ ከይንሕመ እግዚኣብሔር ይኽደነና ኣብ እምነት ከለና ኣብቲ ኣገልግሎት ከለና ዝተኣዘዝናዮ እናፈፀምና ከለና ተተሓመና ተተሰጎግና ግና ግደፍ ንዓና ነቲ ዝፈጠረ ኸማን ሰጉጎም እንድዮም እንታይ ዲልዎም ክርስቶስ ንደቀ መዛሙርቱ ዓለም ተፀልኣትኩም ሲ ኣይትገረሙ ንዓይ ቅድሚኹም እንታይ ገርሃኒ እያ ፀሊኣትኒ እያ ዓለም ነቶም ናታ ትፈቱ ኢሉ እሞ ንሕና ድማ ካብ ናይ ዓለም ምዃንና ምዃን ናይ መን ምዃን ንሕሸና ናይ ኣምላኽ ምዃን ንሕሸና ዓርካ ዓለም ምዃን ሲ ፀላ ኣምላኽ ኢልዎ ወረ ዮሃንስ ሲ ኣብቲ መልእኽቱ ዓርካ ዓለም ምዃን ሲ ፀላ ኣምላኽ ማለት ኢልዎ ምክንያቱ ዓርካ ዓለምን ዓርካ ኣምላኽን ክንከውን ኣይንኽእልን ኢና ብሓደ ግዜ ንቨርጂንያ ንሜሪላንድን ክትከይድ ኣይትኽእልን ኢኻ ምስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ መደብና ብፀሎት ክንዓፁ ኩልና ካብዚ ዘለናዮ ኣፍ ንበል ኩልኩም ኣገልግሎትኩም ይባርኽ ምንቲ ሰላም ፅሎ ፀሎት ከም ብሓድሽ ኩሉን ዝሕግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምንቲ ሰላም ዝሓንትን ልዕሊ ኩሉ ዝኾነት ቅዱስ ቤተ ክርስቲያን ልምና ኣለና ኣብ ልዕሊ ህዝብን ምእመናንን ብዙሕ ሰላም ክብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ ምንቲ ሰላም ፀልዩ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣውሳናን ድገልና ካብ ክፉእ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣምየን ኦ ዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹም ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍሰቲ ደስ ይበልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣምየን ኦ ንኩሉ እግዚኣብሔር ንልምነካን ማልደካን ኣለና ኦ ንጉስ ሰላም ሰላም ሃበና ኩሉ ሂብካና እኻ እሞ እግዚኣብሔር ኣጥርየና ፀጋኻው ነፍሰልና ብጀካ ንፈልጠ ባዕዳ ኣምላኽ ይብልናን ቅዱስ ስምካ ንሰምን ንፅውዕና ኣለና ኣብ ሰማያት ዘለኻ ንስኻ ሰላም ካብ ልነፍሲ ኩልና ሓድር ኣብዚ ዓለምን ዝምንባራም ሰላም ሓሉ ኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም ኣብ ዙርያናን ዘሎ መኳንታ እዛብካ ምክርሃብ ኣብ ምእታውናን ሙፃናን ዘለዎ ጉራውትናን ብኩሉ ሰላም ሓልዎም ብህዱእን ብዕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡንስ መንፈስ ቅዱስን ምስጋናን ፅንዓትን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ኣምየን ሓረ ኣምላኽ ሓረና ይቕረ በሃለ ኣምላኽ ይቕረበለልና ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና ሰዓት ዛምሸ እዚኣ ድማ ባርኸልና ነዚ ጉባኤ እዚ ስለ ዝኸፈትካልና ድማ ነመስክነካ ናይዚ ጉባኤ እዚ ድማ ተጠቀምቲ ግበረና
ናትካ እንኾነሉ ካብዚ ንመሃሮ ዘለና ድማ እቲ መወዳእታና ዝፅብቐሉ ገጽካ እንሪእየሉ ፍቃድ ስጋ ፍቃድ ዓለም ዘይኮነ መንፈሳዊ ፍቃድ ወይ ድማ ፍቃድካ ንክንገብር እንምራሐሉ ግበረልና። ጾምና ባርከልና ቀድሰልና ብሰላም ጀሚርካ ብሰላም ድማ ፈጽመና። ዝወፈሩ ድሓን ይእትወልና፣ ዝገሹ ድሓን ምለሰልና፣ ዝሓመም ፈውሰልና፣ ጠምየም ፀሚኦም ዘለው ንስዓልና፣ ብስጋ ብነፍሲ ተኣስር ፍትሓልና፣ ፋሕ ዝበሉ ኣክበልና። ኣብ ፀባብ መከራ ብሽግር ዘለው ድማ መሰሮ ፍጠረሎም። ንዓና ድማ ኣምላኽና መወዳእታና ፀብቐልና። ነብሲ ዴና ኣስካለ ማርያም ነብሲ ወድና ነሆም ናይ ነፍሲ ዕረፍቲ ሃበልና። ሓዚኖም ዘለው ድማ ሓዘኖም ናይ ምፅንናዕ መንፈስ ለኣኸሎም። መልኣካ ቅዱስ ሚካኤል ሊእካ ድማ ተራዳኣና። ከምዚ ናብ ቤትካ ዝኣኸኸብካና ነናብ ንኸዶ ድማ ኣምላኽና ብቅድሜና መሪሕኻ ድሕርያና ኸብኪብካ ብየማነ ፀጋምና ጋሪድካ ድማ መገድና መገድሓን መገዲ ሰላም ግበረልና። ብሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምፃእ፣ ፍቃድካ ምታ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣምሳና ንድገልና፣ ካብ ክፉእ ኣድሕነና እምበር ኣብ ፈተና ይትእትወና። መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸውን ድንግል ኢኺ ኣደ እግዚኣብሔር ፀዋዕት ጎይታ ሰራዊት ሰላም ለክለኹም። ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ። ኦ ምልእተ ፀጋ እግዚኣብሔር ምሳኺ እዩ። ኦ ፍስእቲ ደስ ይበልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ይፍታህ ወይ ሽረይ እግዚእኖ ኣምላክን መድኃኒነ ኢየሱስ ክርስቶስ ካኒ ቀጋና ሰራይ ኃጢአት ደምሳሲ ኣበሳ ወልዱ ለብሩኮሳት የብርሃን አንቱም ኣውየ ካህናት ወአውየ ዲያቆናት ሮንሳይድ ጎፃናት በበስምኩም ይኩኑ ፍታኑ ንፅሓነ ይረስየን እስክለዋን ሰማያት እግዚኦ መሃረኒ ክርስቶስ መልእ 12 እግዚኦ መሃረኒ ክርስቶስ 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 ከምኡ በእንተ እግዝእትነ ማርያም መሃረኒ ክርስቶስ መልእ 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረኒ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረኒ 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 ክርስቶስ ፀጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ዝቤት እዝን ዕፅፍን ድርብን ኮይኑ ይውረድ። ኣብ ልዕሊ ብዘት ዘለናዮ ቦታ ዕፅፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። ንኩልኹም ዘመን ኣገልግሎትኩም ይባርኽ፣ ሂወትኩም ይሓሉ፣ ብሩኽ ለይ ትግበረልና። ኣሜን ኣቦናይ ኣሜን። ብሩኽ ለይቲ ጀሚሩ ዘፈፀመና ልኡለ ባህሪ እግዚአብሔር ኣምላኽና ክብርን ምስጋናን ይብፅሓዮ። ብሩኽ ለይቲ ሰላም ብሩኽ ለይቲ ኣሜን። ቴንኪዩ ኣቦታትና ዲያቆን ኩልኹም ፅቡቅ ለይቲ ግበረልና። ኣሜን። ወደ ስማዓልና ቴንኪዩ ኣሜን። ኩለና ብሩኽ ለይቲ ስለዝነበረና ናይ ትምህርቲ ግዜ እግዚአብሔር ዝተመስገነ ይኹን። ቃለ የስማዓልና። ብሩኽ ለይቲ ኣሜን። ብሩኽ ለይቲ ግበረልና ኩለና። ቃለ ህይወት የስማዓልና። ብሩኽ ለይቲ ኣሜን። ዝተባረኸ ምሸት ይግበረልና። ቃለ ህይወት የስማዓልና። ኣሜን። ኩለና ኣገልግሎትኩም ይባረኽ። ብሩኽ ለይቲ ህይወት የስማዓልና። ልፍመስኩም ይባረኽ። ብሩኽ ለይቲ ብሩኽ ለይቲ ግበረልና። ዳሓን ሕደሩ